ነፍስ ንጼውዐከኒ ነበከመ መሐረነ ቅዱስ ወልድከ እንዘ ይብሉ አንትሙሰ ሶበ ትጼልዩ ከመ ዝበሉ። ቅዱስ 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 እግዚኣብሔር ዝነበርካ ዘለኻ ንኹሉ ኣሕሊፍካ ድማ ንዘለኣለም ኣለም ትነብር፣ ካብ ምስራቅ ክሳብ ምዕራብ ካብ ሰሜን ክሳዕ ደቡብ ስምካ ንዘለኣለም ኣለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ኣብዚ ቅዱስ ቦታኻ ተረኺብና ንሰግደልካ ኣለና። ሰዓት መዓልቲ ዝባረካልና ንስኻ ኢኻ እሞ ሰዓት እዛ ምሸት እዚኣን ሰዓት እዛ ሌሊት እዚኣን ድማ ባርኸልና። ዝሓሰብናዮ ስለ ዝፈጸምካና፣ ጀመርናዮ ስለ ዝወዳእኻና፣ ደለናዮ ስለ ዝሃብካና ክብርን ምስጋናን ንዓኻ ይኹን። ቅዱስ እግዚኣብሔር ኣምላኽና ኣብዚ ሓድሽ ቤት ድማ ብሓድሽ ሓይሊ ንዓኻ ከነገልግለካ፣ ብሓድሽ ሓይሊ ድማ ንዓኻ ክንለኣኸካ፣ ኩልና ድማ ንሕና ኢና ቀዳማይ ቤትካ እሞ ከምዚ እዚ ህንጻ ጸቢቑ ዘሎ ውሽጥና ብቓልካ ውሽጥና ብንስሓ ዝጽብቐሉ ግበረልና። ኩልና ንስሓ ንቁርባን ንስነ ምግባር ንበቕዓሉ ቤት ግበረልና። ቅዱስ እግዚኣብሔር ኣምላኽና ኣብዚ ዝበጽሕ ጸሎት ኩሉ ተቐበሎ፣ ስምዓዮ፣ መስዋእትና ስመሮ፣ ዕጣንና ድማ ሕረዮ፣ ቤት ድሕነት ግበረልና። ዝረሓቐ ዝቐርበሉ፣ ዝሓጠ ዝንስሓሉ፣ ጠፍአ ዝምለሰሉ፣ ዝወደቐ ድማ ዝትንስኣሉ ቤት ግበረልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእክት ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳና ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ ወመድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ጥሩራን ሳይሩ ሕፃናት በበስምክሙ ኩኑ ፍቱሓን ወንጹሃነ ይረስየነ ኩልዋን ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወነ አቡየ ቀሲስ በጸሎትከ ቅድስት። ብዝሓለፈ መሓረና፣ ኣብ ዝመጽእ ሓልወና፣ ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ናይ ምስጋና ጸሎት። ሰናይ ነገር ንዝገበረልና ይቕረ በሃሊ እግዚኣብሔር ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና። ሰዊርናን ረዲኡናን እዩ፣ ሓልውናን ኣቕሪቡናን ተቐቢልናን ተማባቢናን ኣጽኒዕናን ክሳዕ እዛ ሰዓት እዚኣ እውን ኣብጺሑና እዩ። ሕጁን በዛ ቅድስት ዕለት እዚኣን ብኩሉ ዘመን ህይወትናን ብፍጹም ሰላም ክሕልወና ኩሉ ንዚ እግዚኣብሔር ኣምላኽና ንልምኖ ኣለና። ኦ ጎይታና እግዚኣብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዝሰወርካናን ዝረዳእካናን ዝሓለኻናን ናባኻን ስለ ዘቕረብካናን ተቐበልካናን ስለ ዘዕቆብካናን ዘጽናዕካናን ክሳዕ እዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና። ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ ንደለና ንቕድም ኦ መፍቀሪ ሰብ ስለዚ ንልምነካ ኣለና። ካብ ምሕረትካ እውን ደለና ነዛ ቅድስት ዕለት እዚኣ ኩሉ ዘመን ህይወትና ንኣኻ ብምፍራህ ብፍጹም ሰላም ክንፍጸመና ኩሉ ቅንኣትን ኩሉ መከራን ሕቡእን ግሁድን ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ምልዓል ጸላእን ኦ ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ዝጥዕምን ዝሓይሽን ኣዘልና ተመንን ቅሪትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሓና እምበር ናብ ፈተና ኣይተእትወና። ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ዝገበሮ ምሕረትን ይቕረታን ምሳኻ ማዕረ ምሕወም ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለም ኣለም ኣሜን። መዝሙር 51 ናይ ንስሓ ጸሎት። ኣምላኽ፣ ከምቲ ዓቢ ምሕረትካ መሓረኒ፣ ከም ብዝሒ ርህራሄኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣንጽሃኒ። ኣነ ኣበሳይ ስለ ዝፈልጦ፣ ሓጢኣተይ ኩሉ ግዜ ኣብ ቅድመይ እዩ። ንኣኻ ንበይንኻ ጥራይ በደልኩ፣ ኣብ ቅድሜኻ እውን እከይ ገበርኩ። ቃላትካ ቅኑዕ ክትከውን፣ እንተፈረድካ እውን ክትመልኽ። እንሆ ብእከይ ተጠነስኩ፣ እኖይ ከኣ ብሓጢኣት ወለደትኒ። ንስኻ ኸኣ ንዝጋረድካዮን ንስውር ጥበብካን ስለ ዝገለጽካለይ፣ ንሓቂ ፈተኻ። ብስምዕዛት ነጽህኒ እሞ ነጽህ፣ ትሓጽበኒ፣ ካብ በረድ ከኣ ጽዕዱ። ባህታን ሓጎስን ተስምዓኒ እሞ፣ እተን ድርቁማት ኣዕጽምተይ ይሕጎሳ። ንገጽካ ካብ ሓጢኣተይ ከውሎ፣ ንብዘሎ ኣበሳይ እውን ደምስሶ። ኦ ኣምላኽ፣ ጽሩይ ልቢ ፍጠረለይ፣ ቅኑዕ መንፈስ ከኣ ኣብ ውሽጠይ ሓድስ። ካብ ቅድሚ ገጽካ ኣይትደርብየኒ፣ ቅዱስ መንፈስካ ሃበኒ። ብዝመርሓኒ መንፈስካ እውን ደግፈኒ። ሽዑ መንገድኻ ንበደለኛታት ክምህሮም እየ፣ እቶም ተጠራጠርቲ ኸኣ ናባኻ ክምለሱ እዮም። ኦ ኣምላኽ፣ ኣምላኽ ምድሓነይ፣ ካብ ዕዳ ደም ኣናግፈኒ። ልሳነይ እውን ብጽድቅኻ ክትሕጎስ እያ። ኦ ጎይታ፣ ኣፈይ ምስጋናኻ ከነግርሲ ከናፍረይ ክፈት። መስዋእቲ ባህ ኣየብለካን፣ ንመስዋእቲ ምሕራር እውን ኣይትብህጎን ኢኻ። እትብህጎ እንተትኸውን ግና መቕረብኩልካ ነይረ። መስዋእቲ እግዚኣብሔር ትሑት መንፈስ እዩ። ኣምላኽ ንትሑትን ለዋህ ልብን ኣይንዕቆን እዩ። ኦ ጎይታ፣ ንጽዮን ብሓጎስካ ሰናይ ገበርካላ። መካበብያታት ኢየሩሳሌም ይነደቓ። ሽዑ ብመስዋእቲ ጽድቂ፣ ብዝሓረር መስዋእቲ ቁርባን ባህ ክብለካ እዩ። ኣብ መሰዊእኻ እውን ኣራሑ ከቕርቡልካ እዮም። ሃሌሉያ። መዝሙር 130። መዝሙር 130። ኦ እግዚኣብሔር፣ ካብ ዓሚቕ ናባኻ ኣእወኹ። ጎይታ፣ ድምጸይ ስማዕ፣ ኣእዛንካ ናብ ድምጺ ምህልላይ ኣቕልባ። ኦ እግዚኣብሔር፣ ኣበሳ እንተ ተቖጻጸርካ፣ ጎይታ፣ መን ደው ክብል? ግናኸ ምእንቲ ዝፈርሑኻ ምሕረትካ ምሳኻ ኣሎ። ንእግዚኣብሔር ይጽበ፣ ነፍሰይ ትጽበ ኣላ፣ ባዕሉ እውን ተስፋ ይገብር። ሓለፋቶ መጋሕታ ጽበዩ ሓለውቲ። ነፍሰይ ንእግዚኣብሔር ትጽበዮ ኣላ፣ ምሕረት ኣብ እግዚኣብሔር ብዙሕ መድኃኒት ኣብ እዩ እሞ። ኦ እስራኤል ንእግዚኣብሔር ተጸበዮ፣ ንሱ ንእስራኤል ካብ ኩሉ ኣበሳኡ ከድሕኖ እዩ። ሃሌሉያ። ኣሜን። ሃሌሉያ። መዝሙር 131። ኣባ ሓጎስ። 132 ኣማኑኤል ዮሃንስ፣ 133 ትርሓስ ወልዱ፣ 134 ኣቦ ቀሺ፣ 137 ኣቦ ቀሺ ተስፎም፣ 138 ኣቦይ መርጌታ፣ 141 ንጽጋቡ፣ 142 ኣበባ ሓጎስ፣ 146 ኣማኑኤል ዮሃንስ፣ 147 ትርሓስ ወልዱ፣ 148 ጴጥሮስ ፋሚሊ፣ ወንጌል ሉቃስ ኣቦ ቀሺ። ሚት ኣለኹም ኣቦ ቀሺ። ወንጌል ሕራይ ይድገምዎ ምቕትለ። ቅዱስ፣ ቅዱስ፣ ቅዱስ እግዚኣብሔር ኣምላኽ ጎይታ ሰራዊት፣ ወንጌል ሉቃስ ምዕራፍ 2 ካብ ፍቕዲ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። እዚ ሰብኣይ እዚ ጻድቕን ኣምላኽ ዝፈርህ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብርሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቐፎ፣ ንኣምላኽ እውን ከምዚ እናበለ ባረኾ፣ ኦ ጐይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽና ይኹን። ኦ ክርስቶስ ኣምላኽና፣ ምስ ሄር ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል። ክፍልታት ጸሎት። ኣማኑኤል ዮሃንስ፣ ኣበባ ሓጎስ፣ ሶሪ። ኣበባ ሓጎስ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ ርዕድን እንቅጥቀጥን ኣለኹ። ግንከ ነፍሰየ ጌና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትኪት ተንሲእኪ ናብ መድሐንኪ ብንስሓ፣ ኦ ኣምላኸይ፣ መሓረንን ኣድሕነንን እናበልኪ ተማሕፀኒ። ስብሃት ለኣብ ወወልድ ወመንፈስ ቅዱስ። ኣሜን። ኣሜን። መዋእል ሰብ ዘይውዳእ፣ ኣማኑኤል ዮሃንስ። መዋእል ሰብ ዘይውዳእ። እዚ ዓለም እዚ ኸኣ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቃላዕ፣ ኣብ ዓራት ሓጢኣት ተጸጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ እስንብድ፣ ነቲ ዘለኣለማዊ ፍርድኻ እምበርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቅጥቀጥ ኣለኹ። ኣነ ሕሱም ድኑስ፣ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቃዕኹ፣ ኦ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይዘኒ ወዘልፈኒ ለዓለም ዓለም ኣሜን። ኣሜን። ኦ ንጽህቲ ድንግል ህይወት። እሺ። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱ ኣዝዩ ሃላዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊት ምሕረት እትልምኒ ኣላይት ኣደ ኢኺ። ኣደ ምንጪ ህይወት ንጉሰይ ኣምላኸይን ጎይታ ኢየሱስ ክርስቶስ ተስፋይ ኢኺ። ሃሌሉያ፣ ሃሌሉያ። ኣሜን። ኦ ጎይታ፣ በዛ ለይቲ እዚኣ ንዓ እሞ ኣቦ ቀሺ በኽሪ ሓቀይ ድየ? ሚዩት ኢኹም ዘለኹም። እወ፣ እሺ። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ኦ ጎይታ፣ በዛ ዕለት እዚኣ፣ ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክሓድር ሓልወና፣ ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ፣ በረኸትካ ኣዝዩ ብዙሕ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ፣ ከምኡ ድማ ከምኡ ክትኮነልና፣ ኣዒንቲ ኩሉ ንዓኻ ኣዒንትና፣ ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም፣ ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ብፍርድኻ መሓረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረኒ፣ ነፍሰይ ኣድሕናን እንዳበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቁኑዓት ልቢ ተምጽእ። ጸጋን በረኸትን ምስጋናን ሓቂ ብሓቂ ናትካ እዩ። ኦ ጎይታ፣ ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን፣ ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለመ ዓለምን ኣሜን። ኦ ልዑል ጎይታ፣ ብኣኻ ምእማን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ ሓቅነትካ ድማ ለይቲ ለይቲ እዘንቱ። ለዓለም ወለዓለመ ዓለም ኣሜን። ውዳሴ ስሉስ ቅዱስ ኣቦ ቀሺ። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ሚት ኢኹም ዘለኹም ኣቦ ቀሺ። ሚት ኣለኻ። ይስማዕ ኣሎ። ኣረ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ካብ ቅድስት ማርያም ተወልደ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ንሕያዋንን ሙታንን ክፈርድ ከም ብሓድሽ ክመጽእ ጎይታ መሓረና። ምስጋና ንኣቦን ወድን መንፈስ ቅዱስን፣ ሎምን ኩሉ ሰዓት ንዘለኣለመ ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይቅር በለልና፣ ኦ ጎይታ ኣበሳና ይቅር በለልና። ኦ ጎይታ ንሕሙማት ህዝብኻ ፍትሐዮም እሞ ብስምካ ኢልካ ፈውሶም። ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነብሶም ኣዕርፎ። ካብ ሓጢኣት ዝኾንካ ጎይታ ርድኣና፣ ልማኖና ከኣ ተቐበለና። ክብሪ ምስጋና ንግስን ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና፣ ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንዳ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት እንጀራና ሎሚ ሃበና፣ ንሕና ዝበደሉና በደልና ከም ዝሓደግና በደልና ናብ ሰማይ ምግባር ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብስጋኺ እውን ድንግል ኢኺ፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ነፍሲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ምስጋና ንቅድስት ድንግል ማርያም ህይወት። ኦኬ። 41። ሶሪ፣ ዝተገብረ ኣለኹ። 41 ምስጋና። ዋው። ኣብታ ስክሪን ኣላትኪ ህይወታ። እወኒ፣ እታ ሃፍ እንድያ እንዳረኣየትኒ ደሓን ምስጋና። ኦኬ፣ ረኺበያ ኣለኹ። ምስጋና ንቅድስቲ ድንግል ማርያም። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ፣ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ኣዕርግልና። ኢየሱስ ክርስቶስ ኣምላኽ ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲት ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክትጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክልና ኩርዓት ዘርኣኽልና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ተዘከርና። ኣሜን። ኣሜን። መእተዊ ጸሎተ ሃይማኖት ትርሓስ ወልዱ። ሕራይ ኣለኹ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድኃኔ ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልትኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግድን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ናይ ሃይማኖት ጸሎት ጴጥሮስ ፋሚሊ። ናይ ሃይማኖት ጸሎት። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ናይ ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረአን ዘይረአን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወለደ፣ ካብ መዋሕድኡን ንኣምን፣ ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወለደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይክኡ ግን ኣብ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞት ተቐበረ፣ ሞት ተቐበረ። ኣብ ቅዱሳን መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታን ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንምዉታንን ክፈርድ ብኽብሪ ክመጽእ እዩ፣ ንመንግስቱ እውን መወዳእታ የብሉን። ጎይታና መሕወይን ብዝኾነ ካብ ኣብ ዝስረጽ መንፈስ ቅዱስ ንኣምን ምስ ኣብን ወልድ። እዛ ላይት ቁሩብ ተደናግረኒ ኣላ፣ ሶሪ። ንኣምን ምስ ኣብን ወልደን ንስግደሉ ነመስግኖን። ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነ ሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢኣት ብሓንቲ ጥምቀት ንኣምን። ትንሳኤ ምዉታን ንዘለኣለም ዓለም ንመጽእ ህይወት ተስፋ ንገብር። ኣሜን። ኣሜን። ጎይታ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ኪርያላይሶን፣ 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 ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ። ቅዱስ፣ ቅዱስ። ኣበ መሪጌታ። ሚዩት ከም ዘለኹም። ሕራይ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማያትን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ወኣምላኽ ኣባና ሕደር። ንበደልና ይቕሬታን ምሕረትን ግበረልና። እቲ ብድልየትናን ብዘይድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ፣ ስውርን ግሁድን ዝኾነ ሓጢኣትና ምእንቲ እቲ ብልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ ኣምላክነ ወአኮ በከመ አበሳነ። በከመ ምሕረትከ ኣምላክነ ወአኮ በከመ አበሳነ። ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ድማ ኣብ ምድሪ ይኩን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልና ንኣበሳና እንደገና ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ብልኪ፣ ድንግል ኢኺ፣ ብስጋ ንስኺ ካብ ኣንስቲ እግዚኣብሔር። ኦ ፍስሕቲ ደስ በልኪ፣ ሓጢኣትና ስረየልና፣ ነፍሲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በቃ፣ እሺ፣ በኹሪ ናይ ንስሓ ጸሎት ዶ ክትገብር? ኣለኹም ዲኹም ኣቦና? በቃ፣ እሺ፣ በኹሪ። ኣበይ ቀሺ በኹሪ? ኣነ ክብላ። ይስማዕ ዶ ኣሎ? ናይ ንስሓ ጸሎት ይስማዕ ዶ ኣለኹ? ኣለኹም? ይብላ ኣለኹ። ይስማዕ ዶ ኣለኹ? ሕራይ፣ ሕጂ ስማዕ ኣሎ። ሚዩት ኮንኩም ኣቦ ቀሺ። ናይ ንስሓ ጸሎት። ኦ ርህሩህ፣ ኦ ርህሩህ ንጉስና፣ ነዛ መዓልቲ እዚኣ ብሰላም ኣሕሊፍካ ብምስጋና ናብ ኣጋ ምሸት ክንኣቱ ስለ ዘብቃዕካና፣ ክሳብ ዓራርቦ ብርሃን ንኽንርኢ ስለ ዝገበርካናን ነመስግነካ ኣሎና። ኦ ኣምላኽና፣ እዚ ናይ ሕጂ ምስጋና እውን ተቐበል። ካብ ምኽሪ ተጻረርቲ ዕቐበና፣ ዕቐበና። ነቲ ንዓና ኢሉ ዝተዳለወ መፈንጠራ ከንቱ ግበሮ። ኣብ ኩሉ ነገር ከኣ ነቲ ቅዱስ ስምካን ነቲ ዘይድህሰስን መጀመርታ እውን ዘይብሉ ኣቦኻን ማዕረኻ ዝኾነ ወሃቢ ህይወት መንፈስ ቅዱስን ከነመስግንሲ ብኣኻ ቅብልቲ ዝኾነት ሰላማዊት ለይትን ብዘይ ስቅያትን ምጭናቕን ብዘይ ናይ ሃተውተው ሕልምን ምድካምን ከነሕልፋ ዓድለና። ንኩሉ ነገር ብሰላምን ጥዕናን ምእንቲ ከነሕልፎ ኩሉ ግዜን ኣብ ኩሉ ቦታን ንጸሎት ምስጋናን ኣንቃሓና። ንጸሎትን ምስጋናን ኣንቃሓና፣ ሕጅን ንዘለዓለመ ዓለምን ኣሜን። ድሕሪ ነፍሲ ወከፍ ሰዓት ጽለ ጸሎት፣ ኦ ጎይታ መሓረና፣ ምሕረትካ ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብሕብረት ዝገደልካ ክርስቶስ ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ሰናይ ሰማያት ሰማዕና፣ እዚ ቀዳማይ ሓጢኣተኛታት ምትምሕር ንሓጥእ ንስሓ ህይወት ክነብር እምበር ሞት ዘይትደሊ ነቲ ዝጽበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ድማ ንዓና ተቐበል። ህይወትና ቃንዓልና፣ ትእዛዛትካ ንቀበል። መንፈስና ቅዱስ፣ ስጋናን ሓሳባትናን ንጽህ። ትምኒትና ስማር ሕማምና ፈውስ፣ ሓጢኣትና ሕደገልና። ካብ ኩሉ ክፉእ ሓዘንን ስቅያትን ኣድሕነና። ህልውናን ክንዕቆብ ብቅዱሳን መላእኽቲ ክሕልወና። ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ከምዚ ኢልና ብምስጋና ክንጽሊ ብቑዓት ግበረና። ኣብ ሰማያት ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ዘገና ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ተስፋ ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሓራይ። ዝኸበርኩም ህዝበ እግዚኣብሔር፣ ኣብዚ ሰዓት እዚ ብደሓነ ሰላም ዓቂቡ፣ እቲ ደቂ ቤተ ክርስቲያን ህዝበ እግዚኣብሔር ብቑዕ ኣብ ቤተ ክርስቲያን ንኽህሉ ልዕሊ 30 ዓመት ብጉልበቶም፣ ብሞያኦም፣ ብንብረቶም፣ ብግዜኦም ጽዒሮም፣ እንሆ ፍቓድ እግዚኣብሔር ኮይኑ ኣብ ጽባሕ እተመረቐሉ ንመጀመርያ ግዜ ጸሎተ ሰርክን ናይ ምስጢራተ ቤተ ክርስቲያንን ኣገልግሎት እንህበሉ ግዜ ኢና ዘለና። ክብሪ ምስጋና ንዑ ይኹን። ሎሚ ነዚ ምስጢረ ክህነት ዝብል ታሽዓይ ምስጢር፣ ኣብ ምስጢረ ክህነት ከኣ ሓሙሻይን መወዳእታን ክፋል ንሎሚ ዘቕርቡልና ኣቦይ ቀሺ ተስፎም እዮም። ቅድሚ ናብ ኣቦይ ቀሺ ተስፎም ቅድሚ ምሕላፍና፣ እቶም ዘይነበርኩም ንመዘኻኸሪ ዝኸውን ዝሓለፈ ግዜና ዝነበረ ኣርእስትና ሕልፍ ሕልፍ ክብሎ እየ። እቶም ዘይነበርና ኸኣ፣ ኣብ ዝሓለፈ ዘይነበርና ኸኣ እንታይ ከም ዝነበረ ከዘኻኽር፣ መዘከርታ ክኾነና። ኣብ ዝሓለፈ ክፋል፣ 5.2 ኣገልግሎት ቃል ኣብ ዝብል ኢና ጀሚርና። ኣገልግሎት መስዋእቲ፣ ኣገልግሎት ቃል፣ ኣገልግሎት ዕርቂ ዝብሉ ሰለስተ ኣገደስቲ ነጥብታት ናይ ምስጢረ ክህነት ኢና ርኢና ኣብ ዝሓለፈ። እዚኦም ኣገልግሎት መስዋእቲ፣ ኣገልግሎት ቃል፣ ኣገልግሎት ዕርቂ ዘለዎም ርክብን ፍልልይን ከመይ ከነተግብሮም ከም ዝግብኣና ርኢና። ብድሕሪኡ ንኣገዳስነት ቃል እግዚኣብሔር ካብ ባዕሉ፣ ካብ ቃል እግዚኣብሔር ጥራይ ኢና ክንመሃሮ ንኽእል ኢልና። ቀዳማይ ንቃል እግዚኣብሔር ብዕምቆት ምስ እንምርምሮ፣ ካልኣይ እግዚኣብሔር ንቃሉ ብምንታይ ከም ዝምስሎ ምርዳእ ምፍላጥ፣ ሳልሳይ ባህርያት ቃል እግዚኣብሔር እንታይ ምዃኑ፣ ራብዓይ ቃል እግዚኣብሔር ዝተጻሕፈሉ ዕላማታት፣ ሓሙሻይ ካብ ቃል እግዚኣብሔር ዝርከብ ረብሓታት፣ ሻዱሻይ ከኣ ነቲ ዝፈለጥናዮ ቃል እግዚኣብሔር ክንህቦ ዝግብኣና መልሰ ግብሪ ብንጹር ክንፈልጥ ክንክእል ዝብሉ እዚኣቶም ርኢና። ኣብ 9.7 ዕላማታት ምስትምሃር ቃል እግዚኣብሔር ኢልና። እዚ ዕላማታት እዚ ኣብ ክልተ እዩ ዝኽፈል። እቲ ቀዳማይ ዕላማ ናብቲ ኣገልጋሊ ውሉደ ክህነት ባዕሉ ዝዓለመ ክኸውን ከሎ፣ እቲ ካልኣይ ድማ ናብቲ ተገልጋሊ ህዝቢ ዝቐንዐ ዕላማታት ኢሉ፣ ናብቲ ኣገልጋሊ ውሉደ ክህነት ዝቐንዐ ዕላማታት ኣገልግሎት ቃል እግዚኣብሔር ኢሉ ክኾኖ ዘለዎ ወይ ክንኮኖ ዘለና ስፍሕ ዝበለ ነጥብታት ከምዚ ንሪኦ ዘለና ኣቐሚጡ ኣሎ። ብድሕሪኡ ዕንቅፋታት ናይ ቃል ኣገልግሎት ካብቶም ብብዙሕ መገዲ እኳ ዝዕንቀፍ እንተኾነ፣ ካብቶም ቀንዲ ዓንቀፍቲ ዝኾኑ ከነለልዮም ዘለና ግን ፍርሃት፣ ሕፍረት፣ ግብዝነት፣ ንዕቐት፣ ሸለልትነት፣ ምሕላል ወይ ተስፋ ምቑራጽ ማለት እዩ። ምሕላል፣ ሕላለ ኢልዎ ኣሎ። ምጥርጣር። እዚኣቶም ካብቶም ቀንዲ ኣብ ምስጢረ ክህነት ነቲ ብክህነት በቲ እግዚኣብሔር ዝሃቦ ስልጣነ ክህነት ንኽዓዪ፣ ንዝዓዪ ኣገልጋሊ ካህን ከም ፈቓድ እግዚኣብሔር ንኽዓዪ ቀንዲ ዕንቅፋት ካብ ዝኾኑ እዚኣቶም ከም ኣብነት ተቐሚጦምልና ኣለዉ ማለት እዩ። ከምኡ 9.8 ረቋሒታት ዕዉት ኣገልግሎት ቃል። ካብቶም ኣብ ኣገልግሎት ቃል ዕዉታት ዝገብሩና ኸኣ፣ ቀዳማይ ብቅዱሳት ጽሑፋት ብሱል ምዃን፣ ንምስትምሃር ብቑዕ ምዃን፣ ብኹለንትናኻ እናወሰኽካ ምኻድ፣ ከም ዝነበሉ ብዙሕ ነጥብታት ኣቐሚጡ ኣሎ፣ ኣብ ዝሓለፈ ከም ዝረኣናዮ ማለት እዩ። ምስቲ ዘለና ናይ ሎሚ ግዜና ሕልፍ ሕልፍ ኢለ ክኸይድ እየ። ሎሚ እቶም መጽሓፍ ሒዝና ዘለና፣ መወከሲ መጽሓፍ ሒዝና ዘለና ካብ ገጽ 283፣ 9.9 ኣገባብ ኣፈጻጽማ ምስጢረ ክህነት ኣብ ኦርቶዶክስ ቤተ ክርስቲያን ዝብል ሓሙሻይን ናይ መወዳእታ ክፋልን ኣቦና ኣበይ ቀሺ ተስፎም ካብዚ ጀሚሮም ክዛዝሙልና እዮም። ከምኡ እውን ነቲ ምስጢረ ክህነት ንውድኦ ዘለና ኣብቲ ዝሓለፍናዮ ዘለኩም ሕቶታት ይኹን ርእይቶታት ኣብቲ ናይ ጉባኤ ግዜ ክትሓቱ ትኽእሉ ኢኹም። ሕጂ እዚ ጉባኤ ኣቦና ኣበይ ቀሺ ተስፎምን ንመንፈስ ቅዱስን የወፍዮ ኣለኹ። ስለ ቃላቱ እግዚኣብሔር ዝተመስገነ ይኹን። ኮምፒውተር እውን ስለ ዘይብለይ በዚኣ ክጅምር እየ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ከመይ ቀኒኹም? ከመይ ኣለኹም? እቶም ርሑቕ ዘለኹም፣ እቶም ኣብዚ ምሳና ዝቐነኹም ድማ ከመይ ሓዲርኩም? ከመይ ውዒልኩም? ከመይ ኣለኹም? እግዚኣብሔር ኣምላኽና ዝተመስገነ ይኹን። ከምዚ ኣበይ መምህር ዝበሎ እግዚኣብሔር ኣምላኽና ፈቒድዎ እታ ብሃንቀውታ ብሃረርታ ክንፅበያ ዝፀናሕና ቤተ ክርስቲያንና ኣብ መረዳእታ በፂሓ እንሆ ኣብ ውሽጣ ኮይንና ክንግልገልን ከነገልግልን በፂሕና እሞ እግዚኣብሔር ኣምላኽ ዝተመስገነ ይኹን። ናብዚ ዘብፅሓና እቶም ዝዘርኡ በቂሉ ፈሪሎም፣ እቶም ዝሰረቱ ተነዲቑ ተዛዚሙሎም፣ እቶም ኣቦታት ኣዴታት፣ እቶም ራእይ ዘንበሩ ድማ እቲ ራእዮም ክውን ኮይኑ እግዚኣብሔር ኣምላኽና ከምዚ ክንጥቀመሉ ኣብቂዕና እሞ ክብርን ምስጋናን ንዕኡ ይኹን። ራይ እታ ኣርእስቲ ምናልባት ኣብ ኮምፒውተር ኣየቐመጥክዋን፣ ኮምፒውተር ኣብዚኣ ገዲፈያ ስለ ዝኸድኩ እተን ክንሪአን ዘለና ሎሚ ሓፃር እያ፣ ግን ንድሕሪት ምልስ ኢልና ካብቲ ኣዝዩ ኣገዳስን ኣብዚ እዋን እዚ ከዓ ብፍላይ ብብዙሕ ካብ ቀደም ኣትሒዙ እውን ተነቃፍን ተበላዝን ዝኾነ ኣርእስትታት ክንርኢ ንድሕሪት ክመልሰኩም እየ። እዘን ናይ ሎሚ ግን ኣገባብ ኣፈፃፅማ ምስጢረ ክህነት ኣብ ቤተ ክርስቲያንና ዝብላ ሕፅር ዝበላ እየን ክንሪአን። ከምቲ ኣብቲ መእተዊ ኣቦና ኣበይ ቀሺ ኣትናቴዎስ እውን ዝጠቐስወን እተን መዓርጋት ሰለስተ እየን። ኣብ ውሽጠን ግን ደረጃታት ዝሓቆፋ እየን። ዲቁና፣ ክህነት፣ ጵጵስና እየን። ካብተን ሸውዓተ ምስጢራት ቤተክርስትያን እተን ሽዱሽተ ብካህን ክግበራ ይኽእላ እየን። እዚአን ነስተውዕለለን። ነተን ሽዱሽተ ቃል ኪዳን፣ ንስሓ፣ ጥምቀት፣ ቁርባን፣ ቀንዲል፣ ሜሮን፣ እዚአን ካህን ክገብረን ክፍጽመን ይኽእል እዩ። ካህን ዘይፍጽማ እዛ ምሻም ዲቁና፣ ክህነት ወይ ጵጵስና ግን ብካህን ዘይትፍጸም ምስጢር ቤተክርስትያን። ሕራይ ደሓን ስማዕ ኣሎ ዶ? ወስማዕ ኣሎ ቦና። ራይ ዋላ ቪድዮ ክኸፍታ እሞ እዚ ኣፍ ደገ ቤተክርስትያንና እንተላይ ክትርእይዎ ምእንቲ ኣበይ ከም ዘለና እንተረኣኹምና እግዚኣብሔር ፈቒድዎ፣ እዚ ኩሉ ኩነታት ተኣልዩ እውን ንሕና ኣብዚ ውሽጢ መፂና ትምህርቲ መፅሓፍ ቅዱስና ንገብረሉ ርሑቕ ኣይኮነን እሞ እዚ እውን ኣብ መደብ ነእትዎ። እዚ መሰጋገሪ እዋን ብዙም ብካልእ ናይ መራኸቢ ማሕበራዊ ብዙሃን ጌርና ዝፀናሕናዮ ክንልውጦ ተስፋ ኣለኒ። ምክንያቱ ኣብዚ ቅዱስ ቦትኡ ኮንካ ክትመሃርን ከተገልግልን ከመይ ዝበለ ሰናይ ነገር እዩ። ከምቲ ቅዱስ ዳዊት ዝበሎ ካብ 1000 ዓመት ኣብ ደገ ኣብ ግዳምሲ ሓንቲ መዓልቲ ኣብ ቤትካ ዝበሎ ኣብ ቤት ኣምላኽ ምዃን ኣዝዩ ጠቓሚ እሞ እግዚኣብሔር ኣምላኽ ነዚ ዝሃበና ክብርን ምስጋናን ንዑ ይኹን። እስከ ሸር ግበረለይ። እዋ። ሕራይ እተን መዓርጋት ክንደየን ኢልና ነርና? እተን መዓርጋት ሰለስተ እየን። ሰለስተ። ዲያቁና፣ ክህነት፣ ጵጵስና። ሕጂ እንድሕር ዕድል ረኺብኩም ነርኩም ኬንኩም ኣጋጣሚ ኮይኑ ከዓ ኣብዚ ቤተክርስትያንና ትማሊ ናይ ሽመት ስነ ስርዓት እውን ተኻይዱ ነይሩ። ኣቦና ክጽልዩ ወይ ክደግሙ እንከለዉ ትሰምዕዎም እንተ ነርኩም፣ ሰለስተ ደረጃታት ናይቲ ዲቁና፣ ኣብ ዲቁና ክንብል ከለና ሕጂ ሓሙሽተ ደረጃታት ኣለዋ። ካብ መዘምር ዕድመ ደረጃ እውን ዘለዎ ካብ ወዲ 6 ዓመት ይብል። መዘምር ማለት ከምዚ ቻንተር እብሎ ብእንግሊዝኛ፣ ርቱዕ ልሳን ዘለዎ ወዲ 6 ዓመት ንላዕሊ መዘምር ኮይኑ ኣብ ቤተ ክርስቲያን ክቕባእ ክባረኽ ይኽእል እዩ። ድሕሪ መዘምር ዘሎ ኣንባቢ እዚአን ብጳጳስ ጥራይ ከም ዝፍጸማ፣ ቀኖና ቤተክርስትያን ነቲ ንዲያቆንን ንካህንን ሓደ እንከሎ፣ ጳጳስ ኣይስማዓን እዩ ዘሎ ኣቦና ቀሺ ተስፎም። ይስማዓና ኣሎ? ኣራይ፣ ከፊት ኣለኹ። ኣጥፍያ፣ ኣጥፍያ። ሕጂ ስማዕ ኣሎ ዶ? ጽቡቕ ኣሎ። ኣራይ። ንጳጳስ ንኽሸይም ግን ወይ ፓትርያርክ ወይ ድማ ሰለስተ ጳጳሳት ክህልዉ ኣለዎም ይብል ቀኖና ቤተክርስትያን ማለት እዩ። ሕጂ ኣብ ዲቁና ጥራይ ክንደይ ክፍልታት ኣለዋ? መዘምር፣ ኣንባቢ፣ ንፍቂ ዲያቆን፣ ዲያቆን፣ ሊቀ ዲያቆን ይበሃላ ማለት እዩ። ሓሙሽተ ደረጃታት ኣለዋ ማለት እዩ። ካብ ህፃንነቶም ጀሚርካ እናኾስኮስካ እናዓበዩ ዝፈልጥዎ ደረጃታት እናወሰኽካ በብዕድመ እናኸደ ክሳብ ሊቀ ዲያቆን ይበፅሑ ማለት እዩ። ኩለን ግን እዚአን ኣብ ምንታይ እየን ዝካተታ? ኣብ ዲቁና እየን ዝጥርነፋ ማለት እዩ። ናይ ኣሸያይማ እንተ ደኣ ትርእይዎ ነይርኩም፣ ኣንባቢ ሸመካ ኣለኹ፣ ዘማሪ ሸመካ ኣለኹ ኢሎም ብመስቀሎም ገይሮም ብስም እግዚኣብሔር ኣብ፣ ብስም እግዚኣብሔር ወልድ፣ ብስም እግዚኣብሔር መንፈስ ቅዱስ እሸመካ ኣለኹ ኢሎም ከም ክባርኽዎም ከለዉ፣ ጽቡቕ ኣጋጣሚ ነይሩ። ምናልባት ኣብ ስራሕ ጸኒዕ ነይርኩም ከይትኾኑ፣ ኣይረኣኹሞም ከይትኾኑ እምበር ጽቡቕ ነይሩ። እቲ ቪድዮ ክህልወና፣ መዘኻኸሪ እውን ክኾነና ተስፋ ገብር። ሕጂ ኣብዞም ዲያቆናት ክሳብ ዲያቆን ዝበሃል ኢድ ምንባር የለን። ሕጂ እቲ ኣሸያይማ ብኢድ ምንባር እዮም ዝሸሙ። ነቶም መዘምርን ኣንባብን ንፍቂ ዲያቆንን ምብራኽ እምበር፣ ብመስቀል ገይሮም ምብራኽ እምበር ኢዶም ኣየንብሩሎምን እዮም ማለት እዩ። ኢዶም ኣየንብሩሎምን እዮም፣ እቲ ክብሎ ክሸምዎም ከለዉ ማለት እዩ። ትርጉሙ እንተ ደኣ ርኢና፣ ዲያቆን እንታይ ማለት እዩ? ኣገልጋሊ እዩ። ሕጂ እቲ ደረጃ ናይ ምዕባይ ካብ ዘማሪ ናብ ኣንባቢ፣ ካብ ኣንባቢ ናብ ንፍቂ ዲያቆን፣ ካብ ንፍቂ ዲያቆን ናብ ዲያቆን፣ ካብ ዲያቆን ድማ ናብ ሊቀ ዲያቆናት ክዓቢ ይኽእል ማለት እዩ። ደረጃታት ኣብ ውሽጢ ዲቁና ዘሎ ማለት እዩ። ጳጳስ ናብ ሊቀ ጳጳስ፣ ናብ ርእሰ ሊቃነ ጳጳሳት ወይ ድማ ፓትርያርክ ክዓቢ። ሕጂ እዚ ናይ ስራሕ ደረጃታት ወይ ናይ ሓላፍነት ደረጃታት ኣብቲ ውሽጢ መዓርግ ኮይኖም ዝወሃቦም ናይ ስራሕ ደረጃታት ክፍፍል ማለት እዩ። ክህነት እንተ ደኣ ርኢና ድማ ካብ ካህን ናብ ሊቀ ካህናት፣ እዚ ናይ ስራሕ ደረጃ ማለት እዩ። ናብ ቆሞስ ክገብሮ ዘለዎ፣ ክዓዮ ዘለዎ ፍጻሜታቱ ኣገልግሎቱ ርኢኻ ዝወሃብ እዩ፣ ክዓቢ ይኽእል እዩ። እንተ ደኣ እቲ ክህነት ዝተዋሃበ መነኮስ ኮይኑ ድማ ናብ ጳጳስ፣ ናብ ሊቀ ጳጳስ፣ ናብ ፓትርያርክ ናይ ምዕባይ ተኽእሎ ኣሎ ማለት እዩ። ናብ ከምኡ ክዓቢ ይኽእል ማለት እዩ። ልክዕ ከምቲ ዲያቆን ዝበልናዮ፣ ዘማሪ፣ ኣንባቢ፣ ንፍቂ ዲያቆን፣ ዲያቆን፣ ሊቀ ዲያቆን ክኸይድ ይኽእል ማለት እዩ። ትርጉመን እንተረኣናዮ እንተሓይሽ፣ እቲ ማዕርገ ዲቁና ማለት፣ ዲያቆን ማለት ኣገልጋሊ ማለት እዩ። ካህን መምህር፣ መሃሪ፣ ክምህር ከም ዘለዎ እዩ እቲ ሓላፍነቱ። ጳጳስ ግን ላዕለዋይ ሓላዊ፣ ላዕለዋይ ጓሳ። ነዚ እዮም እቶም ኣቦታት ጳጳሳት እንተ ዳሪኽሞም በትረ ሙሴ፣ እታ መሐለዊት፣ እታ መጓሰይት ትወሃቦም ሒዞም፣ ምልክት ናይ ጉስነት ዓባይ ማለት እዩ። ልዕሊ ኩሉ ኣብ ቤተ ክርስቲያን ተጸዋዒ ጳጳስ እዩ ማለት እዩ። እዚኣ እንተ ደኣ ኣንቢብናያ ኮይንና ድማ ብፍላይ ኣባና ካህን፣ ክህነት፣ ቀሺ፣ ቀሲስ ንብል ኢና። ኣመጻጽኡ እንተ ደኣ ርኢናዮ ድማ ካብ፣ እንተዘይተጋግየ ናይ ሶርያ እያ ትብል እታ ቀሺ ትብል፣ ቀሺ ዝብል እወ ናይ ሶርያ ቋንቋ ዝተወስደ እዩ። ቀሲስ ወይ ቀሺ ዝብል ትርጉሙ ግን ምስቲ ካህን፣ ምስ ክህነት ሓደ እዩ ማለት እዩ። ዲያቆን እውን ናይ ሶርያ ቃል ኮይኑ ኣገልጋሊ ማለት እዩ። ኤጲስቆጶስ ናይ ግሪኽ ቃል እዩ። ጓሳ፣ ሓላዊ፣ ነላዊ ማለት እዩ። እዚ ኣጠቓልል ከብሎ እንተ ደኣ ኮይነ፣ ብሓፈሽኡ ኣብ መዓርግ ንዝመጽእ ሰብ እቲ መምዘኒ ከምዚ ዝሓለፈ ኣርእስታት ክንመሃሮ ዝጸናሕና፣ እዚ ነቲ ቃል ንኸብጽሕ፣ ነቲ ዕርቂ ንኽፍጽም፣ ነቲ መስዋእቲ ንኸብጽሕ እናዓበየ ዝኸይድ፣ ካብ ዲቁና ጀሚሩ ክሳብ ክህነት ዝኸዱ፣ ነዚታት እናዓበዩ ክኸዱ፣ ከመይ ገይሮም ይፍጽምዎ፣ ህዝቢ ዝምስክረሎም ክኾኑ ይግባእ ይብል። ህዝቢ ዝምስክረሎም፣ ካብ ቤተ ክርስቲያን ምስክርነት ዝረኸቡ። ክንዝምር ከለና ኣቦና ምስ ባረኹ እንታይ ኢልና ንዝምር ነርና እንተ ደኣ ርኢናዮ፣ ነዚ ንፍቀ ዲያቆን ይሸመካ ኣለኹ ክብልዎ ከለዉ እንታይ ኢልናዮም ነርና? ይግብኦ እዩ፣ ይደልዎ፣ ይደልዎ፣ ይደልዎ። እቲ ዝሽየምሉ ዘለዉ መዓርግ ርኢና፣ መዘምር፣ ኣንባቢ፣ ንፍቂ ዲያቆን፣ ዲያቆን ይግብኦ እዩ ኢልና ምስክርነትና ኢና ንህብ ነርና ማለት እዩ። ይግብኦ እዩ። ምኽንያቱ እቲ ንጥፈታቱ፣ እቲ ባህርያቱ ርኢና ምስክርነትና ንህብ ኣለና ማለት እዩ። ነቶም ኣንበብቲ ክባርኽዎም እንከለዉ፣ ነቶም መዘምራን ግን እንታይ ርኢና ነርና? ምናልባት እቶም ዝረኣኹም እየ ዝዛረብ ዘለኹ፣ እቶም ዘይረኣና ግን፣ ኣብ ሓሙሽተ ወገን ናይ ጸጉሪ ምቑራጽ ምልክት ገይሮም፣ መቐስ ገይሮም፣ ካብ ሓሙሽተ ወገን ናይ ርእሶም ጸጉሪ ክቆርጹሎም ከለዉ ርኢና ኣቦና ማለት እዩ ትማሊ። እቲ ምስ ናቱ ትርጉም ድማ ሕማቕ ልምዲ ወይ ሕማቕ ሓሳባት ካብ ኣእምሮኻ ተቖሪጹ ይኺድ ዝብል ትርጉም ኣለዎ ይብልዎ ማለት እዩ። ሕጂ ኣብዚኦም ኣንባቢ፣ መዘምር ኣንባቢ፣ ንፍቀ ዲያቆን ኢዶም ኣየንብሩሉን እዮም፣ ኢዶም ኣየንብሩሎምን እዮም። ካብ ዲያቆን ንላዕሊ ግን ብምንባር ኢድ ይሽየሙ ማለት እዩ። ሕልፍ ክብሎ፣ እቲ ነጥብታት ተቢሉ ዘሎ ኣገባብ ኣበይ ክቕብኡ ከም ዘለዎም፣ ኣብ ቤተ ክርስቲያን ክቕብኡ ከም ዘለዎም፣ ድሕሪኡ ምስጢራት ክርእዩ ወይ ንቅዱስ ቁርባን ክኸዱ፣ ክቐርቡ፣ ናብ ውሽጢ ቤተ መቕደስ ክኣትዉ ከም ዘለዎም፣ ካብቲ ቅዱስ ቁርባን ይካፈሉ ማለት እዩ። ናይ ዕድመ ደረጃታት ኣሎ። ከም ዝበልኩኹም፣ እቶም ኣንበብቲ፣ መዘምራን ደቂ 6 ዓመት ክኾኑ ይኽእሉ እዮም። ካብ 6 ዓመት ንላዕሊ ዘለዎ ማለት እዩ። እቶም ኣንበብቲ ካብ 10 ዕድሚኡ ናይ ዲቁና እንተ ደኣ ርኢና ካብ 28 ይብል። ኦፍ ኮርስ ኣባና ካብኡ ንታሕቲ እውን ይቕባእ እዩ። እዚ ቅቡላት ወይ ብቑዓት ኮይኖም እንተተረኺቦም እቲ ዕድመ ኣዝዩ ኣሳሪ ኣይኮነን። ግን ምስክርነት ናይቶም መምሃራኖምን ናይ ቤተ ክርስቲያንን ከም ዝግባእ ኣገዳሲ ከም ዝኾነ፣ ምኽንያቱ ከምቲ ሃዋርያ ጳውሎስ ዝበሎ ብኣገልግሎቶም ብሓላፍነቶም ብህዝቢ ዝተመስከረሉ፣ እቲ ሃዋርያት ዲያቆናት ክሸሙ እንከለዉ እውን ናብቲ ኣገልግሎት ናብቲ ናይ ምግብና ክኸዱ እንከለዉ ኣዝዮም እቲ ዘምፅወን መምዘንታት እዚአን እየን። ኣብ ህዝቢ ኣድልዎ ዘይገብሩ፣ ፍርሃት እግዚኣብሔር ዘለዎም፣ ትሑታት ክኾኑ ከም ዘለዎም፣ ነቲ ዕዮኦም ውፉያት ክኾኑ ከም ዘለዎም መምዘኒታት ሂቦሞም እዮም። እዚ ረቋሒታት እዚ ድማ መን እዩ ክምስክር ዝኽእል? እቲ ተገልጋሊ እዩ ክምስክር ዝኽእል። ናብ ዝለዓለ ክበፅሑ እንተ ደኣ ኮይኖም ድማ በዚ ክሓልፉ ኣለዎም ማለት እዩ። እዚ እቲ ዝርዝራዊ እዩ። እቲ ስርዓተ ተቀብኦ ሲ መዓስ ክኸውን ኣለዎ? ኣብ መንጎ ኣብ ፍርቂ ቅዳሴ እዮም ገይሮሞ። እንተ ደኣ ሪኹም ኣብ ፍርቂ ቅዳሴ ምስ በፃሕና ነቲ ቅዳሴ ደው ኣቢሎም ነቲ ንዕኦም ባሪኾም ናብ ቤተ መቅደስ ምሳና ከም ዝኣትዉ ይኸውን ማለት እዩ። ካህን ክሽየም ከሎ ካህን ዕድሚኡ ወዲ ካብ 30 ዓመት ንላዕሊ ክኸውን ኣለዎ ይብል። ኣብዚ ክምርዖ ስለ ዘለዎ ድሕሪ መርዓ እዩ ክህነት ዝወሃብ፣ ወይ ድማ ምንኩስና፣ ድሕሪ ምንኩስና ወይ ድማ ድሕሪ መርዓ። ሕጂ ቤተ ክርስቲያንን በዓልቲ ቤቱን ፍቓደኛታት ክኾኑ ኣለዎም። ክህነት ክወሃብ ከሎ ሓደ ሰብ ቤተ ክርስቲያንን በዓልቲ ቤቱን፣ ቤተ ክርስቲያን እወ እዚ ነዚ ኣገልግሎት እዚ ይበቅዕ ኢሎም ምእመናን ክምስክሩሉ ኣለዎም። በዓልቲ ቤቱ ድማ ፍቓደኛ ክትከውን ኣለዋ። ይኹን ሕራይ ክቕበል ኣነ ፍቓደኛ እየ። ምኽንያቱ እቲ ጾር ናይ ክልቲኦም እዩ፣ እቲ ሓላፍነት ናብ ክልቲኦም እዩ ማለት እዩ። እቲ ምስ ተቐብኡ እቲ ሓላፍነት ብኸመይ ከተገልግል ከም ዘለካ ቃል መሓላ ዝፍጸም ልክዕ ከምዚ ናይ ቃል ኪዳን ከመይ ዓይነት ኣገልጋሊ ክትከውን ከም ዘለካ፣ ኣድልዎ ክትገብር ከም ዘይብልካ፣ ንምእመናንካ ግዝኦም ኣገልጋሊኦም እምበር ጎይትኦም እውን ክትከውን ከም ዘይብልካ፣ ከምኡ ይኮነን እቲ መጸዋዕታ ናይ ጎይታ። ስለዚ እዚ ቃል መሓላ እዚ በቲ ጳጳስ ትፍጽሞ ማለት እዩ። ሕጂ ኣብ ግዜ ቅዳሴ ተወዲኡ ቅዱስ ቁርባን ምስ ወሰድካ እቲ ከብካብ ክግበር ይብል ወይ ዑደት ትገብር። እቲ ካህን እቲ ጳጳስ ግን እንታይ ይህበካ? መስቀልን ወንጌልን፣ ኣብዚ ተዘጋጌ ጽንሃውን ትሕዚኻ መስቀልን ወንጌልን ሒዙ ይዘውር ይብል። እዚ ከዓ እቲ ሓላፍነቱ እንታይ እዩ? ምጉሳይን ምምሃርን ሓላፍነት ካብቲ ጳጳስ ይቕበል ከም ዘሎ፣ ናይ ምስትምሃር ስልጣን ሓላፍነት ከም ዝተቐበለ ምልክት ማለት እዩ። እቲ መስቀል ድማ እቲ ምስጢራት ቤተክርስትያን ንምፍጻም ሓላፍነት ተዋሂብዎ ከም ዘሎ ምልክት እዩ። ብጀካ እንታይ እዩ ካህን ክፍጽማ ዘይክእል ዝበልና፣ ኣብ ምስጢራት ቤተክርስትያን ኩለን ክፍጽመን ይኽእል እዩ። ካህን ሓንቲ ጥራይ ክፍጽማ ኣይክእልን እዩ። እንታይ እያ ዘይፍጽማ? ካብተን ሸውዓተ ምስጢራት ቤተክርስትያን ሓንቲ ካህን ኣይፍጽማን እዩ። ካህን ክገብር ክብል ኣይክእልን እዩ። ንካህን ክቐብኦ ኣይክእልን እዩ። ምቕባእ መዓርግ ማለት እዩ። መዓርግ። ምቕባእ መዓርግ እምበር ካልኦት ኩለን ብካህን ይፍጸማ እየን ማለት እዩ። ሳልሳይ መብራህቲ ጥዋፍ ይሕዝ ይብል። እዚ ምስ ትርጉሙ ድማ ብኣስተምህሮኡን ብግብራዊ ኣርኣይኡን ናይ ቤተ ክርስቲያን መብራህትን ብርሃንን ምዃኑ ዘመልክት እዩ። የንቲ ዑደት ክገብር ከሎ ዝገብረን ክሕዘን ዘለዎ እዩ። እታ መስቀል ካብ እቲ ጳጳስ እያ ትወሃቦ። ድሕሪ እዚ ኣባና እኳ እቲ ካህን ወይ ዝተሸመ ጳጳስ ወይ ዝተሸመ ካህን ን40 መዓልታት ኣብ ገዳም ከይዱ ክጸውም ይግበር። ልክዕ ከምቲ ናይ ክርስቶስ ድሕሪ ጥምቀት ኣብ ገዳመ ቀረንጦስ ከይዱ ን40 መዓልትን 40 ለይትን ዝጾመ። እዚ ሓላፍነት እዚ ድማ ከምቲ መጀመርያ ዝረኣናዮ እቲ ናባና ዝተመሓላለፈ ካብ ጎይታ ዝተረከብናዮ ናይ ኣገልግሎት ሓላፍነት እዩ። እዚ ክትገብር እንተኾይንካ ድማ እቲ ሓይሊ እቲ ክትለብስ በቲ ንሱ ዝሓለፎ ክትሓልፍ ናይ ግድን እዩ። ጾምን ጸሎትን 40 መዓልቲ ኣብ ገዳም ከይድካ ወይ ኣብ ሓደ ብሕቱው ቦታ ኮይንካ ክትጸውም ከም ዘለካ እዩ ዝብል ማለት እዩ። እቲ ኣብ ገዳም ዝጸንሓሉ 40 መዓልቲ ድማ ነቲ ስርዓት ቅዳሴን ኣፈጻጽማ ምስጢራትን ካልእ ኩሉ ስርዓትን ቤተክርስትያን መዓልቲ እናተማህረን እናተለማመደን ይመልኮ ማለት እዩ። ካህን ሓድሽ እንድዩ ዝመጽእ ዘሎ ካብ ዲቁና፣ እቲ ጎዲልዎ ንዘሎ ትምህርትታት ከኣ ኣብኡ ይመሃሮ ማለት እዩ። ከመይ ጌርካ ስርዓት ቤተክርስትያን፣ ምስጢራት ቤተክርስትያን ከመይ ጌርካ ይፍጸም፣ ከመይ ጌርካ ንስሓ ትህብ፣ ከመይ ጌርካ ንስሓ ትቕበል፣ ከመይ ጌርካ ቅዳሴ ትፍጽም፣ ጥምቀት ከመይ ጌርካ ትፍጽም ዝብል ኣገባብ ናይ ስርዓት ናይ ቤተክርስትያን ይመሃር ማለት እዩ። ነቲ ብምንባር ኢደይ፣ ዕላምኡ ማለት እዩ፣ ነቲ ብምንባር ኢደይ ኣባኻ ዘሎ ውህበት ኣምላኽ ክትሕድሶ እዘክረካ ኣለኹ ዝብል ቃል ኣብቲ ካህን ምእንቲ ክፍጸም ነቲ ዝተዋህቦ ሕድሪ ይሕድሶ ማለት እዩ። ድሕሪ 40 መዓልቲ በቲ ጉባኤ ምእመናን ዝተወከለ ጉጅለ ልኡኻት ናብ ገዳም ብምኻድ ነቲ ሓድሽ ካህን ናብታ ዘገልግለላ ቤተ ክርስቲያን የምጽእዎ ማለት እዩ። እዚ ኣብቲ ንቡር ኩነታት ኢና ንብል ዘለና። እዛ ናይ መዓርጋት ኣቀባብኦምን በዚ ጌርና እንተወዳእናያ ክትሓይሽ እያ። ሕቶታት እንተለኩም ናብ ሕቶታት ናታትኩም ክኣቱ እሞ ንድሕሪት ክመልሰኩም እየ። ብፍላይ ካብታ ነታ ጽሕፍቲ እንተ ደኣ ኣንቢብኩማ ነዛ ኩላ ኣብተን መጀመርያ ዘለዋ ኣድማሳውን ኣገልግሎታውን ክህነት ዝብላ ክንሪአን ኣገደስቲ ኮይነን እስምዓን እሞ፣ ኣብዚ ምናልባት ከለዋ ብቐሺ ኣለዉ፣ ኣብዚ ኣበ መርጌታ እውን ኣለዉ። ክትውስኹለይ ዝድለ እንተሎ ቁሩብ ተትውስኹላ መብርሂ ክኸውን ንብሎ ወይ ሕቶ እንተለኩም። እቲ ኣገባቡ ርኢና፣ ሰለስተ መዓርጋት ኣለዋ፣ ዲቁና፣ ክህነት፣ ጵጵስና። ዲያቆን ሓላፍነቱ ተርኡ ኣገልግሎት እያ። ካህን ምምሃር፣ ስርዓት ምስጢራት ቤተክርስትያን ምፍጻም ክትከውን ከላ፣ ጳጳስ ድማ ሓላዊ ናይታ ቤተክርስትያን፣ ሓላዊ ናይ ምእመናን ናይ ኩሉ ጓሳ ማለት እዩ። ላዕለዋይ ተጸዋዒ ናይ ቤተክርስትያን። ኣብ ውሽጢ ነፍሲ ወከፎም ግን እንታይ ደረጃታት ኣለዎም። ኣብ ዲቁና ሓሙሽተ ኢልና፣ መዘምር፣ ኣንባቢ፣ ንፍቂ ዲያቆን፣ ዲያቆን፣ ሊቀ ዲያቆን። ኣብ ክህነት ተመጺና ድማ ካህን፣ ሊቀ ካህናት፣ ቆሞስ ክኸውን ይኽእል እዩ። ብምንኩስና እንተመጺኡ ናብቲ ክህነት፣ ሕጂ እቲ ካህን ክምርዖ ኣለዎ። ክህነት ዝወሃብ ድሕሪ መርዓ፣ ዲቁና እውን ኣባና እኳ ከምኡ ኣይኮነን እምበር፣ ዲያቆን ክትከውን እንተኾይንካ ክትምርዖ ኣለካ እዩ። ዲቁና ቅድሚ ምሃብካ፣ ምኽንያቱ ብምንባር ኢድ እዩ፣ ዘይምለስ ሓላፍነት እዩ። ብምንባር ኢድ ምውራድ መንፈስ ቅዱስ ብዘለዎ ካብ ኢድ፣ ካብ ጳጳስ ምስ ተባረኸ ዝተመርዓወ ክኸውን ኣለዎ ኢሉ። ስለዚ ካህን፣ ሊቀ ካህናት፣ ቆሞስ ወይ ድማ መነኮስ ይኸውን እሞ፣ ልክዕ ከምቲ መርዓ ማለት እዩ። ተመሪዑ ነይሩ፣ ክህነት ይቕበል። መንኩሱ ክህነት ይቕበል። ደሓር ብምንኩስና እንተመጺኡ ድማ ናብ ጳጳስ፣ ናብ ሊቀ ጳጳስ፣ ናብ ፓትርያርክ ክዓቢ ይኽእል ማለት እዩ። እቲ ጳጳስ ዝኾነ ከም ዝረኣናዮ ድማ ጳጳስ፣ ሊቀ ጳጳስ፣ ርእሰ ሊቃነ ጳጳሳት ፓትርያርክ ክኸውን ድማ ተኽእሎ ኣሎ ማለት እዩ። ሕጂ ብዚኣ ገለ ሕቶታት እንተለኩም ወይ ከነብርሆ ዝድለ እንተሎ ናብ ጉባኤ ክመልሳ እሞ ድሕሪኡ ናብታ ዝበልኩኹም ንእሽትለይ ክንዘራረበላ ደሊ ማለት እዩ። ሕቶ ወይ ርእይቶ ዘለዎ ክትበርህ ነይርዋ፣ ብኸምዚ እንተትቐርብ ትብልዋ እንተላትኩም ናባኹም ገድፋ። ኣቦና ህይወተይ ከመይ ምሲኹም ኩልኹም? ሰምዑኒ ኣለኹም? ሃሎ? ስምዕ ኣለኹ ህይወት። ከመይ ምሲኹም ኩልኹም? ትስማዕ ኣለኹ? ኣነ ሰማዕክ ኣለኹ። ኦኬ፣ ቴንክ ዩ ሓረጌ። ኣብቲ ናይ ሰሙዕንን መሰል ኣቦታትና። ኤጲስቆጶስ፣ ጳጳስ። ሚት ገይሮም ከይኮኑ። ማለት የዕሉ ተገይሮም ኣሎ። ኣበይ ቀሺ ተስፎም ህይወት እየ፣ ከመይ ኣምሲኹም ኩልኹም? ትሰምዑኒ ኣለኹም? ገይሩ ዝሸመኩም ጳጳሳት ወይ ኤጲስቆጶሳት ገይሩ ዝሸመኩም። ኣይሰምዑኹን ኣለዉ ማለት እዩ። ክጸንሕ። ኣጸዋውዓ። ሕጂ ግን ጳጳስ፣ ከም ጳጳስ ገይርና ንርኢ። ህይወት ኢና፣ ኣቦይ መሪ ጌታ ቅድም ዶ የብሉ? ክንጸንሕ እወ። ብዝተፈላለየ ቋንቋታት ደኣ ክኸውን ኣለዎ እምበር፣ መርዓ መነኮስ ክኸውን ኣለዎ ጳጳስ ዝተባህለ ቀኖና ኣብ 325 ማለት እዩ። ዋላ ኣብቲ መጽሓፍ ቅዱስ እውን ዝብሎ፣ ኤጲስቆጶስ ክኸውን እንተደለየ ሲ ሰብኣይ ሓንቲ ሰበይቲ ይኹን ይብል፣ ሰናይ ተመነየኒ ዝብሎ። ግን ብሽም መርዓ ምስ ተኸልከለ ኣይኮነትን፣ ኣነ ከም ዝርዳእኒ። ኣለና ዲና? ንሕና ንሰምዓኩም ኣለና። ፍርቂ ይስማዕ ኣይስማዕን ኣሎ እምበር። ሰምዕ ማይ ንኽእልን ኣለና እምበር ገሊኦም ዝዛረቡ ኣለዉ መሰለኒ። እዚ ዓንተበይ ክላሽ ምስ ገበረት እና ዝንድዓ እዚኣ። ሶሪ። ንሕና ሓይሲ ሰምዑኒ እዮም፣ ኣነ ደይሰምዖም። ሕጂ ክስተግብሩ። ኣለና ዶ ብሓንሳብ? እወ ኣለና ኣቦና። ኣራይ፣ ጽቡቕ። ኣነ እንታይ ሽሙ ነይራትኒ ይሰማዕኩምን እንተብሉ ነይርኩም እምበር ህይወት ከመይ ምሲኹም ኩልኹም? ነታ ከመይ ምሲኹም? ደሓን ኢኹም? እግዚኣብሔር ይመስገን። እቲኣ ናተይ ዘላትኒ ንእሽተይ ክትበርሃለይ ዝደለኹ ሲ ኣብዛ ናይ ዲያቆናት ሲ መዛምራን ዘማሪ ኣንባቢ እታ ንፍቀ ዲያቆን ሲ ምስታ ዲያቆን ሲ እንታይ እያ እታ ፍልልያ? ኣብቲ ክስታይ ተረዲእኒ ኣሎ ኣብቲ ናይ ቀባብኣ ገለ ግን ከምዚ እንታይ ሽሙ ማለት እዩ፣ ህይወታ ሕፅር ኣቢልና ክንርዳእ ተኮይንና እወ። ከምዚ ብናይ ውትድርና እንተ ዳሪኽዮ 10 ኣለቃ ምክትል 10 ኣለቃ ዓይነቱ። እሺ። እቲ ሳብ ማለት ሲ ኣብ ትሕቲ ዲያቆን ናብ ዲቁና ምሉእ ዘይከደ ማለት እዩ። ኦኬ። ሳብ ከምዚ ሳብ ዲያቆን ማለት ከምዚ ቢፎር ዲያቆን ሲ ቢፎር ዲያቆን ፕሪፓሬሽን። ቅድሚ ዲቁና ምሉእ ዲቁና ቅድሚ ምውሳዱ ዘላ ደረጃ ማለት እዩ። ኦኬ፣ ብጣዕሚ ሕጂ ማቲስ እቲ ግልግሎቶም ብኡ መጠን እንዳዓበየ ይኸይድ። ኣብቶም ዘመርቲ ተኮይኖም ኣብ ምዝማር ኣብ እቲ ተሰጥዎ ምቕባል የገልግሉ። ኣንበብ እወ ምሉእ ኮሎኔል ዝኾኑ ማለት እዩ። እቶም ኣንበብቲ ድማ የንብቡ ማለት እዩ። ንኣብነት መልእኽትታት እዚ ናይ ቤተክርስትያን ክወሃብ ከሎ ከምዞም ደቅና ዝገብርዎ ሕጂ በቲ ዝኽእልዎ ቋንቋ የንብቡ ኣንበብቲ ማለት እዩ። እቲ ንፍቂ ዲያቆን ግን ካብኡ ዕብይ ዝበለ ክዋሳእ ይኽእል ማለት እዩ ኣብቲ ኣገልግሎት። ምንባብ ጥራይ ዘይኮነ እቲ ዘሎ ዜማታት ኣጸቢቑ እዩ ክመልኮ ኣለዎ ማለት እዩ። ካብ ዲያቆን ብምንታይ ይፍለ? ንኣብነት ኣብቲ ስርዓተ ቁርባን ክንፍጽም እንከለና ዲያቆን እንተኮይኑ እታ ቅዱስ ስግኡን ደሙን ክንወስድ እንከለና ካህንን ክልተ ካህናት ኮይኖም ክህብዎ እዩ ዝግባእ፣ ወይ ድማ ዲያቆን ክኸውን ኣለዎ ነታ ደም ድማ ዝህባ። ከለኸ እቲ ዝገብርዎ ሓላፍነቶም እውን ይውሰን እዩ። ዲያቆን እንተኮይኑ ደም ጎይታ ክዕድል ይኽእል እዩ ማለት እዩ። ንፍቂ ዲያቆን እንተኮይኑ ግን ኣይትፍቀዶን እያ። Thank you ኣቦና፣ ብጣዕሚ ዘገርም እዩ። እዚኣ ሕጂ ሲ እቲ ስርዓት ሲ ዝገርመካ ተሎስ ከንብቦ ነይረ፣ ዋላ እዚ ናይ ዓለማ እውን ሲ ካብዚ ናይ ባይብል ከም ዝወሰዱ ኣብዚ ስራሓት ናይ ዓለማት ክትሪኦ ከለካ እውን ማናጀር፣ ኣሲስታንት ገለ ሲ ካብዚ ዝተወስደ ከም ዝኾነ ብጣዕሚ ይበርሃልካ። ሕጂ ብጣዕሚ it's a good እንተኣሽሙ። ኣስማቱ እዩ ዝቕይር ዘሎ እምበር ኩሉ ጥበብን ኩሉ ካብ መን ድዩ? ካብ እግዚኣብሔር። ናይ ብሓቂ thank you። ቃል ህይወት የስማዓልና ኣቦና። ኣሜን። ቃል ህይወት ንኩልና የስማዓልና። ካልኦት ገለ ገለ እንተለኩም ሕቶ? ሰላም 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 ኩልኩም፣ ከመይ ኣለኹም? ስማዕ ዘለኹ ሓረገወይኒ እየ። ሓረገወይኒ፣ ከመይ ውዒልኪ? ከመይ ኣለኹም? እግዚኣብሔር ይመስገን፣ እግዚኣብሔር ይመስገን። ፅቡቅ ግዜ ኣሕሊፍና ከዓ ናይ ብሓቂ እግዚኣብሔር ይመስገን። ብጣዕሚ ተሓጒስና ኣለና። ሓጎስና ወሰን የብሉን። ሕጂ እውን ምሉእ ሓጎስ ይግበረልና። እታ ናተይ ሕቶ ሲ ዳቆን ምሉእ ዳቆን ክኸውን ከሎ ይምርዖ እዩ፣ ክምርዖ ኣለዎ ተባሂልና ኣለና። እንደገና ድማ እቲ መነኩሴ ቀሺ ከይኮነ መነኩሴ ይኸውን ድዩ? ዳቆን ኮይኑ ቀሺ ይኸውን። ቀሺ ምስ ኮነ I guess እሱታት ነቲ ናቱ ናይ ባዕሉ ማዕረግ ኣለዎ። ግን እጂ እቲ መነኩሴ ግን ናቱ ኣብኡ ኣይተረድአንን። ቀሺ ክኸውን ዘለዎ የብሉን ድዩ? ዳይሬክትሊ ድዮም? ኣብርሃ ደሓን ፅብቕቲ ደሓን ተረዲአኪ ኣለኹ። ሕጂ ክሳብ ንፍቂ ዲያቆን ወይ ሳብ ዲከን ዝበሃሉ፣ ንፍቂ ዲያቆን ማለት ሳብ ዲከን ማለት እዩ። ናብ ዲቁና እንተ ደኣ ክኸዱ ኮይኖም ክምርዓዉ ኣለዎም። ዋላ ኣብታ ናይ መልእኽቲ ጢሞቴዎስ፣ ሃዋርያ ጳውሎስ ናብ ጢሞቴዎስ እውን ከምኣ ይብል፣ ሰብ ሓንቲ ሰብኣይ ሓንቲ ሰበይቲ ይብሎ፣ ዋላ ዲቁና ክወስድ ከሎ እቲ መለክዒ ማለት እዩ። ሕጂ ኣባና እዚ ብዙሕ ኣይፍጸምን እዩ። ቅድሚ መርዓ እውን እቲ ዲቁና ይወሃቦም። ሕጂ ዲቁና ተዋሂቦም ጸኒሖም ብዲቁና ከገልግሉ ምስ ጸንሑ፣ ተመሪዖም ተልዮም ጽቡቕ፣ ዘይተመርዓቱ ኮይኖም ምምርዓው ባና ሽዑ ናብ ክህነት ይኸዱ። ክህነት ድማ እቲ ዝለዓለ ልዕሊ ዲቁና ዘሎ ማለት እዩ፣ ፉል ዲከን። ኣብ ምንኩስና ዲቁና ክጸንሖም ይኽእል እዩ። ዲቁና ወሃቡ፣ በዚ ንሕና ንኸዶ ዘለና በዚ ናህና ተኾይኑ ክምንኩሱ እዮም። ዲቁና ጸኒሖም ገዳም ይኣትዉ፣ ተመክሮ ዝበሃል ኣሎ፣ ቁሩብ ይምኮሩ ማለት እዩ። እቲ ናይ ገዳም ህይወት ሽዑ ይኽእል ከምዚ ክቕጽል እየ እንተ ደኣ ኢሎም ወሲኖም፣ ኣብ ዲቁና ጸኒሖም ምንኩስና ይወሃቦም። ዋላ ከም ሕቶ እውን ኣይኮነን እቲ ዲቁና፣ ምንኩስና ይምንኑ ማለት እዩ። ሕጂ እዚኣ ንዕኦም ከም መርዓ እያ። እታ ምንኩስና ከም መርዓ እያ። ድሕሪኡ ዘሎ መዓርጋት ዲቁና ድዩ ክህነት ድዩ ክወሃቦም ይከኣል እዩ። ኣብታ ገዳመ ህይወቶም እናቐጸሉ እንከለዉ፣ በቲ ደረጃኦም ምስ ሓለፉ ክህነት ይወሃቦም፣ መዓርግ ይቕጽሉ ማለት እዩ። እንተብሪሄያ ኮይነ እቶም መነኮሳት በዚ ኣብ ክንዲ መርዕኦም እያ እታ ምንኩስና። ቅድሚ ክህነት ምውሃቦም ክምንኩሱ ኣለዎም። Okay, got it. Thank you. ይቐንየለይ። ቃል ህይወት ተስምዐና ኣቦና። ህይወት ተስምዐልና ንኹልና። ኣሜን። ካልኦት ሕቶ እንተለና? ኣነ ከዓ ሓተት ኣቦይ ቀሺ ተስፎም፣ ከመይ ቀኒኹም? ኣማኑኤል፣ ደሓን ኣለኹም? እግዚኣብሔር ይመስገን። ናተይ ሕቶስ፣ ሓደ ጳጳስ ንኸብህል እንታይ መረቁሕታት ኣለዎ? ናይ ዓለማዊ ትምህርቲ ደረጃ ኣብ ግምታት ኣቱ ድዩ? ወይስ ብኸመይ ተመሪፁ ጳጳስ ክኸውን ዝኽእል? ምክንያቱስ ቀሊል ሓላፊነት ኣይኮነን። ቤተክርስትያንስ ብኸመይ እንታይ እዩ ሓደ ክልተ ሰለስተ ኢልኩም ክትነግሩና ትኽእሉ ዶ? እዚ ኩሉ እዚ ክንመሃሮ ዝፀናሕና እቲ መዓርጋት ኮኒ ካብ ዲቁና እቶም ጳጳሳት ንብሎም ዘለና ኮኒ ካብ ካልእ ድመፁ ኣይኮነን። በዚ ክህነትን በቲ ዲቁናን በቲ ኣገልግሎትን። ሕጂ ኣብቲ ገዳም ዋላ እንተኾኑ መነኮሳት ኢና ንብሎም ዘለና። ኣብቲ ገዳማዊ ህይወቶም እቶም ገዳማት ክምስክሩሎም፣ ካብኡ ወፂኦም ዘገልግልዎ ነገር እንተነይሩ እውን እቶም ዘገልግልዎም ሕብረተሰብ ክምስክሩሎም፣ ከቕርብዎም ከለዉ፣ ክሓጽይዎም ከለዉ ስኒ እዚ ነዚ ይበቅዕ ኢሎም እዮም ዝጽውዕዎም። እንታይ እየን እተን ረቋሕታት እንተኢልካኒ፣ እዚ ናይ ምጉሳይ፣ ናይ ምምሃር፣ ናይ ምዕራቕ፣ ናይ መስዋእቲ፣ ናይ ኣቀራርባ፣ ኩሉ እዚ ህይወቶም ሲ መጀመርያ ንነብሶም መስዋእቲ ገይሮም ዘቕረቡ ሰባት ምዃኖም እቲ ማሕበር ወይ እቲ ገዳም ክምስክረሎም ይግባእ። እቲ ናይ ደረጃ ትምህርቲ ዝበልካዮ፣ እታ ገዳም ንገዛእ ርእሱ እቲ ቤተክርስትያን ሲ ናይ ምጽሓፍን ናይ ምንባብን ናይ ምትርጓምን ብዙሕ ስለ ትምህሮም፣ እቲ ኣካዳሚ ብፍላይ ኣብቲ ቀደም ኣይነበረን ከም ኣካዳሚ። ግን ነዚ ሕጂ ዘሎ ምምርማር ክጠቕሞም ብኣስኳላ ዝሓለፉ ክኾኑ፣ ዓለማዊ ትምህርቲ፣ ካልኦት ቋንቋታት ዝተምሃሩ ክኾኑ እውን ከም መምዘኒ እኳ ተዘይቀረበ፣ ተደላይ ረቋሒ እዩ። ግን እቲ ቀንዲ ግን እቲ ህይወት ናይቲ ሰብ እዩ፣ እቲ ህይወት ናይቲ ኣገልጋሊ እዩ። ነቲ ዝስከሞ ዘሎ ሓላፍነት ሲ ይኽእሎ ድዩ? ንሰብ ከገልግል ይበቅዕ ድዩ? ኢላ ቤተክርስትያን እያ ትመስክረሉ። ኣብዚ ኣብቲ ስራሕ እውን ቁርብተይ ተዋሲኡ ነይሩ ኸውን ኣቤ መርጌታ። እንታይ ኣሎ ከም ናይ ኣካዳሚ ናይ ዓለም ከም ሕቶ ዝቐርብ ኣብ ክህነት ወይ ኣብ ዲቁና ክወሃቡ እንከለዉ፣ ወይ ናብ ጵጵስና ድያ እዛ ዝያዳ እታ ሕቶ ኣማኑኤል? ኣብ ጵጵስና ጥራይ ዲኻ? ኣብ ጵጵስና ጥራይ ናተይ ሕቶ። ንጵጵስናኻ። እወ፣ ደሓን ኣበይ መርጌታ እንታይ እዩ ዝብለና ዘሎ? ንዲቁናሲ ካብ ሻዱሻይ ክፍሊ ክበጽሑ ኣለዎም ዝብል ረቋሒ ኣለዎ፣ መጺኡ ነይሩ። ሕጂ እንታይ የርእየካ? በቲ ዲቁና እንተሓሊፎም፣ በቲ ክህነት እንተሓሊፎም፣ በቲ ናይ ቁሩብ ብመጠኑ ዝኾነ ትምህርቲ ሲ ክህልዎም እዩ። ግን ከም ክራይቴርያ ኣይረኣኽዎን ኣነ። እቲ ዝዓበየ ክራይቴርያ ከም ዝበልኩኻ እዩ። እታ ቤተክርስትያን፣ እታ ገዳም ንገዛእ ርእሳ መምህር ስለ ዝኾነት፣ ካብቲ ናይ ኣካዳሚ ንላዕሊ ክትምህሮም ትኽእል እያ። ምናልባት ኣብቲ ዘድሊ ሕጂ እንታይ እዩ? እቲ ናይ ግዝያዊ ናይ ዓለም ቋንቋ፣ ኣብነት ሕጂ ኣባና ናይ እንግሊሽ ናይ ገለ ክእለት የድሊ ኸውን። ግን እቲ ቀንዲ ንቤተክርስትያን ዘገድሳ እንታይ እዩ? ምምሃር ወንጌል፣ ኣገልግሎት ምሃብ፣ ዕርቂ ምፍጻም፣ እዚታት እዩ። ዋላ ንጳጳስ እውን ምጉሳይ ናይ ምእመናን ናይ ምምሕዳር ክእለቱ ኣብቲ ገዳማት ሲ ኣመሓደርቲ ኣበምኔታት ዝነበሩ ገለ እዮም እቶም ዝያዳ ዝርቁሑ ማለት እዩ። ብሓላፍነት ሲ ንነዊሕ ዘገልገሉ ዝመርሑ እዮም ዝምረጹ። ኣለና ዶ? ኣቦይ ቀሺ ተስፎም። ኣቤት። ኣበባየ ከመይ ኣምሲኹም? እግዚኣብሔር ይመስገን። ከመይ ኣለኻ ኣበባየ? እግዚኣብሔር ይመስገን። እግዚኣብሔር ሰናይ ገይሩልና፣ ተሓጒስና። ኣሜን። እግዚኣብሔር ይመስገን። እወ ናይ ብሓቂ። ርኢና ኣብ መመረቕታ ዘብጽሓና ጌታ። እወ። ክብርን ምስጋናን ንዕኡ ይብጻሓዮ። ኣሜን፣ ኣሜን። ሓታ ደልየ ዘለኹስ እዚ ካህንን ቀሽን፣ ካህን ብዕብራውያን ኮይኑ፣ እዚ ቀሺ ከዓ ብሶርያ ይብል። እዋ። ግን ክልቲኡ ሓደ ትርጉም እዩ ዘለዎ። እዋ። ክልቲኡ ከዓ ኣብ the same time ንጥቀመሉ ግዜ ኣሎ። ከምዚ ሕጂ ካህን ናይ እንዳ መድሃኔ ዓለምሲ ኣቦይ ቀሺ ተስፎም እዮም ክንብል። ንምንታይ the same ከሎስ ኣብ ምንታይ ፈሊና ኢና ንጥቀመሉ? ኣይ፣ እሱስ ናይ ቋንቋታት ንሕና እኮ ካብ ኩሉ ሓናፊጽና ስለ ንጥቀም እዩ እቲ ጸገምና እምበር፣ ፍልልይ ኣለዎ ኮይኑ ኣይኮነን። ግን እቲ ክንጥቀመሉ እንከለና ካብ ኣቦና እውን ደጋጊሞም ክምህሩና ንሰምዖ፣ እታ ሲንግል ኣይትግበርዋ፣ ነታ ቀሺ ኢልኩም ኣይትጸውዑ፣ ኣበይ ቀሺ ተባሃሂልኩም ዋላ ነንሕድሕድና ክንጸዋዋዕ ከለና፣ ምኽንያቱ እታ ቀሺ ቅብልቲ ቋንቋ እያ፣ ቅብልቲ ቃል እያ፣ ነታ ካህን ማለት እዩ። ሕጂ ኣቦይ ትብል ወስኹላ፣ ምኽንያቱ እቲ መዓርግ ሒዝኩሞ ዘለኹም ናይ 2013 ዓመት ዕድመ ዘለዎ እዩ ትብል ኣላታ። ሕጂ እቲ ካህን ማለትን ቀሺ ማለትን ሓደ እዩ እቲ ትርጉሙ፣ ስለ ንሓወሶ ጥራይ ኢና እምበር፣ ኣገልጋሊ ካህን ናይ እዚ ቤተክርስትያን እዚ፣ ኣገልጋሊ ቀሺ ናይዚ ክንብል ከለና ኩሉ ሓደ እዩ እቲ ትርጉሙ። ኣማኑኤለይ፣ ናብታ ቅድም ኢልካ ዝሓተትካያ ኣበይ መርጌታ እታ መምዘኒ ኢልዋ ካብታ ቃለ ኣዋዲ ረኺብዋ እታ ሕግስ እንታይ ትብል? ናብ መዓርገ ኤጲስቆጶስ ዘብቅዕ መምዘኒ ኢሉ፣ ብትውልዲ ኤርትራዊ ዝኾነ፣ ብሃይማኖቱ ተዋህዶ ኦርቶዶክስ፣ ብድንግልና ዝመንኮሰ፣ ድሕሪ ምንኩስንኡ እንተወሓደ ን10 ዓመት ኣብ ገዳም ዘገልገለን ናይ ስራሕ ፍረ ዘበርከተን፣ ድሕሪ ናይ 5 ዓመት ኣገልግሎት ትምህርቲ ንምቕጻል እንተኸደ ግና ኣብ ኣገልግሎት ከም ዘሎ ይሕሰበሉ። ትምህርቲ ክቕጽል እንተወፂኡ ማለት እዩ። ብትምህርቲ ሃይማኖት ወይ ድማ ብነገረ መለኮት ፍልጠት ዘለዎን ሕጊ ቤተ ክርስቲያን ኣጸቢቑ ዝፈልጥን ካብ መሰልጠኒ ካህናት ምስክር ወረቐት ዝሓዘ ወይ ከዓ ናይ ተመክሮ ክእለት ዘለዎ፣ ስነ ምግባሩ ዝተመስገነ፣ ጥዑይን ጎደሎ ኣካልን ዘይኮነ፣ ዕድሚኡ ካብ 40 ዓመት ንላዕሊ ዝኾነ ይብል። ኣብዚኣ ሕጂ ናይ ምምሕዳር ልምድን ክእለትን ዘለዎ ኮይኑ፣ ኣብ ገዳም ከሎ ከም ሊቀ ረድእ፣ መጋቢ፣ ገበዝ፣ ኣበምኔት ብምዃን ዘበርከቶ ናይ ስራሕ ፍረ ኣብ ግምት ይኣቱ ይብለና። እዚ ኣብ ናህና ቃለ ኣዋዲ እቲ ዕድመ ወዲ 40 ዓመት ኢልና፣ ካህን ወዲ 30 ዓመት፣ ኣብቲ ቀዳሞት ናይ ኣቦታት ቀኖና ድማ ካብ 50 ዓመት ይብሎ። ግን እዚ ክንብል እንከለና ካብኡ ዝተሓቱ ካብኡ ዝነኣሱ ድማ ኣይሽየሙን እዮም ማለት ኣይኮነን። ንኣብነት ኣዝዮም ዝፈልጥዎም፣ ዘዕበይዎም፣ ዝመስከሩሎም እንተልዮም እቶም ፓትርያርካት ናብ ጵጵስና፣ እዚ ንቤተክርስትያን ክጠቅም ይኽእል ኢሎም ናብ ጵጵስና ዘእትውዎም ንኣሽቱ ብዙሕ ግዜ ተራእዩ እዩ። ግን እቲ መለክዒ ንኹሉ ሓደ ዝኸውን እዚ ዓይነት ኣገባብ ኣለዎ እሞ፣ ከምቲ ቅድም ኢልና ዝበልናዮ ናይ ምምሕዳር ልምድን ክእለትን ዘለዎ ኮይኑ ኣገዳሲ እዩ እዚ። ምክንያቱ ጓሳ እዩ፣ ናባይ ናይታ ቤተክርስትያን ዝለዓለ ተፀዋዒ እዩ። ትምህርቲ ሃይማኖት ወይ ድማ ብነገረ መለኮት ፍልጠት ዘለዎን ሕጊ ቤተክርስትያን ከዓ ኣፀቢቑ ዝፈልጥን፣ እዚአን እተን ኣዝየን ቀንዲ ኣገደስቲ ረቋሕታት ማለት እዩ። ቃለ ህይወት የስምዓልና ኣቦና። ኣሜን። ኣማኑኤል። ኣቦይ ቀሺ ተስፎም፣ ኣብኣ ከለኹም ስኒ ሰብ ካልእ ተሓቲቱ ግርም ተደይኮነ ንድሕሪት ትሕዝዋ። ናይ ሎሚ ዓሰርተ ገለ ዓመት ድሓተትኩም ሕቶ መሊሰ ክደግማልኩም ደልየ፣ ተመሊሱ ብዛዕባ ክህነት ስለ ዝኾነ። ሕራይ። ተሓቶ እንታይ እያ ነይራ? ብዙሕ ፋይል ሒዝካልና ኣለኻ ቅድሚ 10 ከነፅራ ስለ ዝደለኹ። ብዙሓት ሰባት ንዓኹም ነቦይ ቀሺ ተስፎም ኣታ ቀሺ ኢሎም ክፅውዑኹም ከለዉ፣ ሕጂ ኣቦይ ከማን ክትብሉ ፀኒሕኩም፣ ኣቦይ ቀሺ ኢልካ ነቲ እቲ ዕድሜኹም ደይኮነ ወይ ከዓ ከም ሰብ ክስታይ ደይኮነስ እቲ ኣባኹም ዘሎ ስልጣን ማዕረግ ንምንታይ እዩ ንስኹም ከ ሸለል ትብልዎም? ንምንታይ ክትነግርዎም ደይትፍትኑ? ምናልባት ከሰክፈኩም እቲ ትሕትና ክኸውን ይኽእል ይኸውን እንድዩ፣ ዋላ መዘናኹም ንኹን ዋላ ካባና ንኣሱ ክኸውን ደይግብኦን፣ ካህን ስኒ ኣቱም ክበሃል ዶ የብሉን? የቐንየለይ። Thank you ኣማኑኤል። ፅቡቅ ፋይል ሒዝካለይ ኣለኻ። ኣነ ክስታይ ኣነ ኣቦይ ቀሺ ምባል ሸለል ኣይብላን እዩ። እታ ድሕሪኣ ዘላ ግን ሕጂ ኣቦይ ቀሺ ኣቱም፣ ኣቦይ ቀሺ ኣታ ኢና እታ ደዛረበትና ኮይኑ ሕጂ እውን ኣነ ዝክራ እየ። ሓቀይ ድየ? ትኽክል። እታ ኣታ እያ ኣነ ደይሰምዓን ደይዓበኹላን ማለት እዩ። ንኻን ኣታ። እዚ ከም ወሓቅኻ ከም ባህልና ከም ልምድና ኣቱም ምባል ናይ ኣኽብሮት ጌርና ንወስዶ። ኣነ ግን ነታ ኣቦይ ቀሺ ምባል እታ ክህነት ናተይ ኣይኮነትን። ወሃቢ ኣለዋ። ኣቦ፣ ደሓን ተረዲኣ። ኣቦይ መርጌታ ይውስኸለይ ኣሎ እሞ፣ ሕጂ ኣነ ነታ ኣቦይ ምባል ሸለል ኣይብላን እየ። ከመይ ጌርና ክንፅዋዓካ ኢና ንዝብሉ መተዓብይቲ መማህርቲ ዝነበሩ ዝሽግሮም ኣሎ። ሕጂ ኣቱም ክብሉኻ ብዙሕ ኣገዳሲ ኣይኮነን። ኣታ ክብሉኻ ኣርሒቖምኻ ወይ ንዕቆምኻ ማለት ኣይኮነን። ካብ ከባቢ ናብ ከባቢ ከዓኒ እቲ ባህሊ እውን ይፈላለ እዩ። ነቦኻ ንወላዲኻ እውን ኣቱም ትብለሉ ኩነታት ኣሎ። ስለዚ እታ ኣቦይ ትብል፣ ኣቦይ ቀሺ ክስቶ ትብል ግን፣ ኣቦይ ቀሺ ተስፎም ትብል ግን ክትከውን ከም ዘለዋ እየ ኣነ እውን ዝሕብር እሞ፣ ካብኡ ጌጋ እንድሕር ሓቢረ ኣሎ ኮይነ ከዓ እቲ ጉሽተተይ ይመዓደላ ይመሃረላ ኣነ ድማ። ኩሉ ሻብ እንዳተምሃርና ኢና ንኸይድ። ኣነ ኣብዚኣ ከዓ ኣለሃና ኣነ ርእይቶ ንእሽተይ። ኣበይ መምህር እንታይ እዩ ዝብለና ዘሎ? ኣብ ገለ ከባብታት ሲ ቀሺ ኢልካ ምፅዋዕ ነውሪ እዩ። እንታይ ዳሉ መምህረይ ክስቶ፣ ኣበይ መምህረይ ክስቶ ኢሎም እዮም ዝፅውዕዎም። ኣብ ዓድና ብዙሕ ከባብታት ከምኡ ኣሎ ዝፅውዕዎም። ንሓደ ካህን ኣታ ቀሺ ኢሎም ኣይዘንጥልዎምን እዮም። ወይ ኣበይ ቀሺ እውን ልሙድ እንታይ መምህረይ ክስቶ ኢሎም እዮም ዝፅውዕዎም ብለና ኣሎ እሞ እታ ሓበሬታ ክሕልፋ ኢለ። ሕራይ ቀፅሊ ኣበባ ዲኻ? እወ ኣነሲ ከምዚ ከም ኤግዛምፕል ሕጂ ሲ ነባ ቀሺ ወልደ ትንሳኤ ሲ ቀደም ከይቀሸሸ ከሎ ዲያቆን ከሎ ኢና ንፈልጦ። ሕጂ ምስ ቀሸሸ እታ ኣባ ቀሺ ኢልናያ፣ ግን ኣቱም ክብሎ ኣነ ሕጂ ኣይትወሓጠለይን እያ። ኣቦይ ቀሺ ተስፎም ኣቱም እብል ሕጂ። ነባ ቀሺ ወልደ ትንሳኤ ግን ኣባ ቀሺ ወልደ ትንሳኤ ኣታ እየ ድብል። ሕጂስ ብልምዲ እዩ እምበር ከምዚ ናይ ደይ ምኽባር ገለ ኮይኑስ ኣይመስለንን። ግን እቲ ኣባ ቀሺ ክበሃል ከም ዘለዎ ግን እንታይ ሽሙ ኮይና ትስምዓና ኣነ ሕጂ። እሳያ ድማ ዋላ ምሕሳር ወይ ምዝንጣል ኣይኮነን። ነታ ባሪየር እቲኣ እየ፣ ነታ ዓቐብ እቲኣ እየ ሸለል ዝብላ እምበር እታ ኣበይ ቀሺ ተስፎም ክበሃል ከነኽብራ ከም ዘለና፣ ኣነ እውን ከኽብራ ከም ዘለኒ ትርድኣኒ እያ። እታ ሕቶ ግን ቅብልቲ እያ፣ ሒዝካያ ምፅናሕካ እውን የድንቐ። ኣነ ብኣ ክውስኸላ ደሊ ኣቦይ ቀሺ ህይወት እየ። እቲኣ ሕጂ ንምሳሌ ሲ እቲ ትውፊት ዝመሃርኩምና ብጣዕሚ ኣብ ኣዴታት ትረኽቦ ኣለኹ። ኣነ ንገዛ ርእሰይ ከምዚ ዝበለቶ ኣባ ሓፍተይ በቲ ልማድ ኣታ ብል ነይረ። ግን ንሳ ብጣዕሚ ማዕረ ምሳይ ተባኢሳ ነይራ ንቁርብተ ግዜ ኣቐይራትኒ። ክስታይ እንዳበለት ኣቐይራትኒ እሞ እዚኣ ሲ ዋላ ሸለል ኣይንበላ ናይ ሓቂ እያ ተድልያ ክንመሃር ኣለና። ፕላስ ኣቦና ዊን ኣብ ኣትላንታ ኮንፈረንስ ኢቭን ነንስቶም ዊን ኣደይ በልዎም፣ ብሽመን ከይትፅውዐን ኣደይ ምሕረት ኣደይ ገነት በልዎን ኢሎምና እዮም። እዚ ኣደይ ኣይኮነትን። ሕጂ እውን እዚኣ እውን መእረምታ ክንገብረላ። ሕጂ ሪኢኹም ኣሎ ኣደ ይ ዘይብላ። ኦኬ፣ ኣደ። ኣደ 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 ክስቶ እምበር ኣደይ ተልካ ናተይ ኣደይ ማለት እንድያ ትኸውን ዘላ። ከም ኣይኮነትን እታ መዓርግ ለንቅነ ብዙሕ ኣልዒልናያ ስለ ዝነበርና ኮይኑ ኣደ ክስቶ፣ ኣደ ምሕረት፣ ኣደ ገነት በልወን። ካብ ካልእ ቋንቋታት ብዙሕ ነጊሮምና። ንኣብነት ኣብዞም ናይ ግብፃውያን እንታይ ይብልወን? ታሶኒ ይብልወን። ዋላ እቶም ሰብኡተን ክፅውዕወን ከለዉ ታሶኒ ይበሃል። ሕጂ ሰይቲ ካህን ምዃና ትፍለጥ ማለት እዩ። ፅቡቅ እዩ፣ ተመስገን። ፅቡቅ እዩ። እቲ ብሓንሳብ ምስ ምዕባይ ብሓንሳብ ምንባር ግን ነቲ ክትቅይሮ ግዜ ወስድ እዩ፣ ምልምማድ ግን የድልየና ማለት እዩ። ኣቦይ ቀሺ ክስቶ እቲ ኣቱም ኣታ ግን ብዙሕ ኣገዳሲ ኮይኑ ኣይረኽቦን ኣነ። እዞም ኣቦታት ተልዮም ድማ ከእርሙኒ። ትልመድ እያ፣ ክንፅዕረላ ኣለና እምበር ትልመድ እያ። ኣድላይ ኣይኮነን። እቲ ኣቦይ ቀሺ ክስቶ ምባል ድሕሪኡ ኣታ ምባል ግን ፀገም ኣይኮነን። ፅቡቅ እዩ። ኣቦይ ቀሺ ተስፎም ኣታ ተልኩም ፅብቕቲ እያ። ይቐኒልና፣ ቃለ ህይወት የስምዓልና። ክህነት ምስ ተቐበልኩ ዲቁና እንከሎ ሃለቅዮስ ገለ ጥራይ ኢሎም ዝፅውዑ ዝነበሩ፣ ክህነት ተቐቢሉ ምስ በልዎ ካብ ብርሑቕ እዩ ደዊሉ። እሞ ኣታ ሕጂ ደኣ እንታይ ኢልና ክንፅዋዕካ ኢልና ንኩሉ ገዲፍዎ ማለት እዩ። ዋላ እቲ ሽመይ ዋላ እቲ ሃለቅዮስ ምባል ፈሪሑስ እንታይ ኢለ ደኣ ክፅዋዕካ እየ ሕጂ ኢልኒ። እሞ ክንሰግር ዶ ናብታ ዝበልክዋ? ኣብኣ ግዜ እንተጥፋና ቁሩብ ትሓይሽ መስለኒ። ሓንቲ ሕቶ ኣላትኒ ናብቲኣ ከይሰገርኩም ከለኹም። ሕጂ ሲ ኣብታ ናይ ቀዳማይ ጢሞቴዎስ 3:10 ሂቡና ዘሎ ኣብ ምዕራፍ 28 ሲ፣ ሕጂ ሲ ጓል ኣንስተይቲ ኸ ዲያቆን ትኸውን ድያ? ሕጂ ዲያቆን ክትኮን ከላ ኸ ልክዕ እቲ ስርዓት ልክዕ ከም ናይ ዲያቆን ወዲ ተባዕታይ ድዩ ዋላ ዲፈረንት ኣለዎ? ስለምንታይ ኣብታ ጢሞቴዎስ ከንብብ ከለኹ ቁፅሪ 11 ሲ ኣንስቲ እውን ከምኡ ረዘንቲ፣ ዘይሓምያ፣ ጥንቁቓት፣ ብኩሉ እውን እሙናት ክኾና ይግብአን ኢሉ። ሕጅስ ፅቡቅ። ሕጂ ኣብቲ ግብሪ ሃዋርያት እውን ከም ንሪኦ እቶም ናይ መጀመርያ ዲያቆናት ዝተሸሙ ንምንታይ ዕላማ እዩ ነይሩ? ንክምህሩ። ሃዋርያት ነቲ ወንጌል ሃዋርያት ክሸምዎም ከለዉ ነቶም ዲያቆናት ንምንታይ ዕላማ ኢሎም ሸይሞሞም? ነቲ ወንጌል ክዝርግሑ። ኣይኮነትን። ርእሶም ተማሂሮምስ ንዓና ክምህሩ። ኣይኮነትን። ዲያቆናት ዝተሸሙ በዓል እንታይ ኮይና መስለኪ? ኣብቲ መጀመርያ ኩሎም እቶም ኣመንቲ ብርኪ እዮም ነይሮም ይብሉ። ሕጂ ነቶም ሃዋርያት ነቲ ምምሕዳር ናይ ምምጋብ ማለት እዩ። ብፍላይ ርቡሕን ውፁዕን ኮይኖም ምግቢ ዲስትሪቢዩት ክገብርሎም ከለዉ፣ ምግቢ ክህብዎም ከለዉ ዝረብሕን ዝውፃዕን ኮይኑ ሕጂ መረረ በዚሑ ማለት እዩ። ሽዑ ሃዋርያት እንታይ ኢሎም? ንሕና ነዚ ኣገልግሎት እዚ ክንህብ ዕዮ ወንጌል ከነብኩር ኣይኮናን። ስለዚ ካብ ማእኸልኩም ነዚ ነገር እዚ ዝፍፅሙ እሙናት ዝተመስከረሎም፣ ፍርሃት እግዚኣብሔር ዘለዎም፣ ጥበብ መስተውዓልቲ ምረፁ እሞ፣ እተን መምዘኒ ዘይነንብበን ኣብ ቃል ኣምላኽ ኣለና፣ ብቐሺ ተልያትካ። እዋ፣ ኣቲ ናብ ምረፁ እሞ ኣብ ግብሪ ሃዋርያት እዩ። ግብሪ ሃዋርያት ኣላ እያ። ኣብ 7፣ ግብሪ ሃዋርያት 7 ኣላ። ምረፁ እሞ ነዚ ኣገልግሎት እዚ ንሳቶም ክፍፅምዎ እዮም ዝብልዎም። ሕጂ እተን ደቂ ኣንስትዮ ከዓ ዲያቆናይት ኮይነን ክምዘዛ እንከለዋ ነዚ ዕዮ እዝን ንኽኡ ካልእ ንዕኡ ዝመስልን፣ ብፍላይ ደቂ ተባዕትዮ ንኣብነት ሕጂ ኣብዚ ኣቦና ኩሉ ግዜ ዝምህሩና ዓበይቲ እንድሕር ከነጠምቕ ኮይንና ህፃናት ኩሉ ነገሮም ንቀብኦም ኢና። ዓበይቲ እንተጠሚቕካ ግን ዲያቆናይት ክትህልወካ ኣገዳሲ እዩ። ስለምንታይ? እቲ ቅብኣ ኣብ ኩሉ ኣካላቶም ኣብ 36 ኣካላት እንዲኻ ትቐብእ። ሕጂ እቲ ካህን ብኢዱ ንኸይሕዞ ናብታ ሰብ ሕፍረት ንኸይስምዓ ወይ ካልእ ነገር ከየድህብ ምእንቲ በታ ኢድ ናይታ ዲያቆናይት ገይሩ ክቐብእ ከም ዘለዎ ይሕብር። ከምኡ ይገብሩ ነይሮም ማለት እዩ። ስለዚ እዚ ስርዓት እዚ ካብ ዝተርፍ እኳ ነዊሕ ኮይኑ እንዲ ግን እቲ ዕየአን እሳተን ክኣትውኦ ጥራይ ዝኽእላ፣ እሳተን ክገብርኦ ጥራይ ዝኽእላ፣ ክምዕዳ ዘለወን ናበን ደቂ ኣንስትዮ፣ ክዘራረብአን ዘለወን ንደቂ ኣንስትዮ በዚ ሰልጢነን ዲያቆናይት ናይ ኣገልግሎት ዕዮ ክወሃበን ከም ዝኽእል እዩ ዝብል። ልክዕ ከምቲ ናይ ደቂ ተባዕትዮ ማለት ኣይኮነን። ኦኬ። ያ። Thank you። ቃል ህይወት የስምዓልና ኣቦና። ሕጂ ግን እሳተን ብጀከን ከዓ ካልእ ክዓዮ ዘይክእል ድማ ኣሎ። ከም ዝበልኩ ሕጂ ንኣብነት ከምኡታት ማለት እዩ። ዓበይቲ ክጥምቓ ከለዋ ክቀብአን እንተኮይንካሲ ኩሉ ኣካላተን እቲ ካህን ክሕዞ ኣይክእልን እዩ። ብኢደን ገይሩ ግን ይቐብእ። Good to know. Thank you። ስለዚ ሓደ ክገብሮ፣ እሳተን ጥራይ ዝገብርኦ ካልእ ክገብሮ ዘይክእል ኣገልግሎት ኣሎ ማለት እዩ። ሕጂ እሳተን ብዘይምህላወን ብዙሕ እኳ ዓበይቲ፣ እስከ ኣባቐሺ ኣንበበልና እታ ናይ ግብረ ሃዋርያት። ኣላ፣ ኣላ፣ ሒዛ ኣባቐሺ ሒዛ ኣላ። ግብረ ሃዋርያት 7። ምዕራፍ ክንደይ ግን? 7 ኮይኑስ? 7 ረኺበያ። ምዕራፍ 6 ድያ 7? ማለት እዩ። ኩለን ግን እዚአን እስከ ቆልዓ ነታ እንታይ ሽማ ክሰምዓና ምእንቲ። እወታ ምዕራፍ ንገሩና፣ ምዕራፍን እታ ምዕራፍ 7፣ ግብረ ሃዋርያት ምዕራፍ 7። ቁፅሪ ክንደይ? ካብ 1 ክሳብ 6 ዘላ ራእዩ እቲ ምኽንያት መሸሚኦም። ኦኬ። እወ። ናይ ዲያቆናት ኣላትካ? ምዕራፍ 6 ድያ? 6? እወ። ምዕራፍ 6 ካብ ፍቕዲ 1 ክሳብ 7 ዘላ ንርኣያ። ኦኬ። ወይ ሃበና። ከንብበልኩም እየ ንምንታይ ምኽንያት ከም ዝሸምዎም። በቲ ቅነቲ ደቀ መዛሙርቲ ምስ በዝሑ እቶም ኣይሁድ ጽርኢ በቲ ምምቃል ምግቢ ዕለት ንመበለታቶም ስለ ዝጎሰይወን ኣብቶም እብራውያን ኣጉረምረሙ። ሕጂ ሪኢኹም እቶም ኣይሁድ ሲ ነቶም መበለታት ነተን ሰብኡት ዘይብለን ድኹማት ጎስዮመን ኣብቲ ምምቃል ምግቢ ማለት እዩ። ሽዑ እቶም 12 ንኹሎም ደቀ መዛሙርቲ ኣኪቦም፣ ንሕና ቃል ኣምላኽ ሓዲግናስ ኣብ መኣዲ ከነገልግል ዝግባእ ኣይኮነን። ስለዚ ኣቱም ኣሕዋት፣ ካባኻትኩም ብጽቡቕ እተመስከረሎም መንፈስን ጥበብን ዝመልኦም ሸውዓተ ሰብኣይ ሕረዩ። ዝተመስከረሎም መንፈስን ጥበብን ዝመልኦም ሰብ ሕረዩ። እንታይ ንኽገብሩ እዩ? ነተን ብኣድልዎ መግቢ ዘማረራ ንኹሉ ነቲ ህዝቢ ብማዕረ ከባጽሕሉ ምእንቲ ማለት እዩ። ንሕናሲ ነዚ መኣዲ ክንገብር ክንብል ቃል ኣምላኽ ከነብኩር ኢና። ስለዚ እቲ ዕዮ ናህና ከይበኩር ነዚ ዝኾኑ ዲያቆናት ኣገልገልቲ ምረጹ ኢሎሞም ማለት እዩ። እታ ናይ ዲያቆናይት ኣበይ መርጌታ ዘለካ? ብዛዕባ እታ ዲያቆናይት ኣበይ መርጌታ ንእሽተይ ክውስኸልና እዩ። ኣብኣ ድማ ወሳኒ ኣንቢባታ። እታ ህይወት ሓፍትና ዘንበብክያ እንታይ እዚኣ? እታ ንበይና እትነብር ተስፋኣ ኣብ እግዚኣብሔር እትገብር ብሓቂ መበለት ዝኾነት ግና ለይትን መዓልትን ብጸልማት ብልማኖን ጸሎትን እያ እትጸንዕ። እታ ሕንቅቕቲ ግና ብህይወታ ከላስ ምውት እያ። ብዘይ መንቅብ ምእንቲ ክኾኑስ እዚ ድማ እእዝዝ። ሓደ እኳ ነቶም ናቱ ምናዳ ግና ንስድራ ቤቱ ዘይሓሊ እንተሎ፣ 4ን 5ን ዘላ ማለት እዩ። ቀዳማይ ጢሞቴዎስ ምዕራፍ 5 ፍቕዲ 4ን 5ን። ገለ መበለት ግና ንደቂ ወይስ ንደቂ ደቂ እንተለዋ እዚ ኣብ ቅድሚ ኣምላኽ ቅቡል እዩ እሞ፣ ንሳቶም ቅድም ንስድራ ቤቶም ፍርሃት እግዚኣብሔር ከርእዩ፣ ንወለዶም እውን ውሬታ ክመልሱ ይመሃሩ። እታ ንበይና እትነብር ተስፋኣ ኣብ እግዚኣብሔር እትገብር ብሓቂ መበለት ዝኾነት ግና ለይትን መዓልትን ብልማኖን ጸሎትን እያ እትጸንዕ። እዚኣ ዲያቆናይት ክትበሃል ዘለዋ ማለት? ኣብቲ ናይ ዲያቆናት እታ ምዕራፍ 5 ዘላ፣ ፍቕዲ 5 ዘላ ዲያቆናይት። ግን ምዕራፍ እንታይ ቁፅሪ ምዕራፍ ቀዳማይ ጢሞቴዎስ። እወ፣ ቀዳማይ ጢሞቴዎስ ምዕራፍ 5። ቀዳማይ ጢሞቴዎስ ምዕራፍ 5 ፍቕዲ 5 ዘላ እያ። ኦኬ። እታ ዕዮኣ ማለት እዩ። እረ፣ እሺ። ሕራይ እሞ ናብታ ሓንቲ ንሕለፍ። ሕቶ ወይ ርእይቶ ወይ ገለ? ቃል ህይወት ተስማዓልና ኣቦና። ኣሜን። ቃል ህይወት ንኹልና ኣስማዓልና ኣምላኽ። ናብዚአን ክመልሰኩም። ኣብ መፅሓፍ ሒዝኩማ እንተሊኹም፣ ኣብ 9:2 ካብኣ ኢና ንጅምር። ኣድማሳዊ ክህነትን ኣገልገለታዊ ክህነትን ካብ ቀደም ኣትሒዘን፣ ዳርጋ ካብ ማርቲን ሉተር ኣትሒዘን ብጌጋ ዝትንተና፣ ክሳብ ሎሚ እውን ብጌጋ ዝትንተና ዘለዎ ኣርእስትታት እየን። ብፍላይ እቲ ኣድማሳዊ ክህነት፣ ኩልኹም ነገስታትን ኩልኹም ካህናትን መንግስቲ ካህናትን ኢኹም እትብል ቃል ጌጋ ትርጉም ሒዛ ትኸይድ ዘላ ኮይና ተሰሚዓትኒ እሞ ንእሽተይ ትንክፍ እንተበልናያ ጽብቕቲ ኮይና እያ ተሰሚዓትኒ። እቲ ኣድማሳዊ ክህነት ኣብቲ መጽሓፍ እውን ጽቡቕ ገይሩ ጠቒስዋ ኣሎ። እንታይ ማለት እዩ ኣድማሳዊ ክህነት? ንኹሉ ዝተዋህበ ሓላፍነት ማለት እዩ፣ ንኹሉ ሰብ። ብፍላይ ከዓ ኣብ ጽቡቕ ገይሩ ገሊጽዋ ዘሎ ኣብ ዘጸኣት 19 ፍቕዲ 4 ክሳብ 6 ዘላ። ድሕሪት እየ ዝመጽእኩም ዘለኹ፣ ነታ ናይ መጀመርያ ዝነበረ እዋን። ሓሓዲኹም ሓዙለይ እሞ ዘጸኣት 19:4 ክሳብ 6 ዘላ ሓደ ተዘንብበለይ። ዘጸኣት 19። ጥንቁል ገብረኣኒ። ዘጸኣት 19 ቁጽሪ 4 6 ድያ? 4 ክሳብ 6 እወ። እወኒ። እንታይ ትብል ኣላ? እቲ ኣብ ግብጻውያን ዝገበርክዎ ብኽናፍ ነስሪ ጸይረ ናባይ ከም ዘይመጻእኩኹም ድማ ባዕልኻትኩም ርኢኹም ኢኹም። ሕጂ ድማ ቃለይ ኣጸቢቕኩም እንተ ሰማዕኩም፣ ኪዳነይ እውን እንተ ሓለኹም፣ ኩላ ምድሪ ናተይ እያ እሞ፣ ሓለፋ ከለኹም ህዝብታት ገንዘበይ ክትኮኑኒ ኢኹም። ንስኻትኩም ድማ ንመንግስቲ ካህናትን ቅዱስ ህዝብን ክትኮኑኒ ኢኹም። እቲ ንደቂ እስራኤል እተዛረቦ ነገር እዚ እዩ። ሕጂ ነታ ቁጽሪ 6 ዘላ ጥራይ ጥንቁር ኣቢልካ እንተ ደኣ ርኢኻያ፣ ኩልኹም ካህናትን ኩልኹም ነገስታትን ኢኹም። እንታይ እዩ ዝብለና ዘሎ? ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑኒ ኢኹም። እቲ ንደቂ እስራኤል እተዛረቦም ነገር ድማ እዚ እዩ። እንታይ ምስ ኮኑ እዮም እዚ ዝወሃቦም ዘሎ? መንግስትን ክህነትን ዝወሃቦም ዘሎ ሲ እንታይ ምስ ገበሩ እዩ? ኣብ ፍቕዲ 5 እንተ ደኣ ርኢኹሞ፣ ሕጂ ድማ ቃለይ ኣጸቢቕኩም እንተሰማዕኹም፣ ኪዳነይ እውን እንተሓለኹም። እዚ ኮንዲሽናል ሰንተንስ ዝበሃል ርኢኹም ኣለኹም? እንተ ጌርኩም፣ እንተሓለኹም፣ ኪዳነይ እውን እንተሓለኹም፣ ኩላ ምድሪ ናተይ እያ እሞ፣ ሓለፋ ኩሎም ህዝብታት ገንዘበይ ክትኮኑኒ ኢኹም። ንስኻትኩም ድማ መንግስቲ ካህናትን ቅዱስ ህዝብን ክትኮኑኒ ኢኹም ኢሉ። እተን ኣብ ፍቕዲ 5 ዘለዋ ኮንዲሽን ናይታ ቁጽሪ 6 ዘለዋ እየን። እዚአን እንተ ጌርኩም ካህናት ኢኹም። እንታይ ማለት እዩ እቲ ክህነት? ነዚ ሕጊ እዚ ዝሕሉ፣ ነዚ ስርዓት እዚ ዝሕሉ፣ ፍቓድ ኣምላኽ ዝገብር እዩ እቲ ካህን ክኸውን ዝበል ብእግዚኣብሔር። ካብዚ እንድሕር ወፂኻ ግን እቲ ክህነት ዝበሃል ንነፍሲ ወከፍ ዝወሃብ ማለት እዩ። ነፍሲ ወከፍ ክገብሮ ዘለዎ ሕጊ ናይ እግዚኣብሔር ምሕላው እዩ። ናይ ነፍሲ ወከፍ መምዘኒ እዩ። እሱ እንተዘይኮንካ ግን እቲ ክህነትን እቲ ህዝበይ ምባልን የብልካን ማለት እዩ። ካብቲ ደንበ ባዕልኻ ወፂኻ ኣለኻ። እዚኣ ኣብ ብሉይ ኪዳን ከምዚ ንነፍሲ ወከፍ ተዋሂቡ ዝነበረ ሓላፍነት እዩ። እዚ እንተጌርካ ህዝበይ ኢኻ፣ ካህን ኢኻ። በቲ ናይ ብሉይ ኪዳን ክህነት እንተ ደኣ ርኢናዮ፣ በቲ ናይ ኣገልግሎት ክንሪኦ እንተኾይንና፣ ካህን እንታይ እዩ ዝገብር ነይሩ? መስዋእቲ ናይ እንስሳ መተዓረቂ ሓጢኣት ምስ ሰባት ኣብ ርእሲ እዮም ምስ ኣምፅእሉ፣ የእዳዎም ኣብቲ ርእሲ እንስሳ ኣንቢሮም ይፅልዩ እሞ መስዋእቲ የዕርግ ነይሩ። እዚ ግን ከምኡ ይኮነን ዝብለና ዘሎ። እንታይ ደኣ? ትእዛዘይ እንተሓሊኹም፣ ኪዳነይ እንተሓሊኹም፣ እዚ እንተጌርካ ካህን ኢኻ። እንታይ ትገብር ኣለኻ ማለት እዩ? ሕጂ ንነብስኻ ትእዛዝ ኣምላኽ ንምሕላው ዓቂብካያ ኣለኻ። ንነብስኻ ትእዛዝ ኣምላኽ ብምሕላው ዓቂብካያ ኣለኻ። ካህን ክትኮኖ፣ ህዝቢ ክትኮኖ፣ ተቕርቦ መስዋእቲ እንታይ ኣሎ እዩ? እቲ ድሌታትካ ምስዋእ፣ ምቕታል ማለት እዩ። እቲ ድሌት ናይ ስጋ ምቕታል ማለት እዩ። እቲ ኪዳን እግዚኣብሔር ከተፍርስ ዝገብረካ ነበረ ምቕታል ንዕኡ ማለት እዩ። ንዕኡ መስዋእቲ ተጌርካዮ ነብስኻ ናብ እግዚኣብሔር ከም ካህን ኮንካ ትቐርብ። ናይ ነብሲ ወከፍ መምዘኒ እዚ። ኩሉ ሰብ ከምዚ ክሓልፍ ከም ዘለዎ፣ ብከምዚ ክኸውን ኣለዎ። እንተዘይኮይኑ ግን ህዝበይ ኣይኮንኩምን፣ ካህናተይ ኣይኮንኩምን ይብለና ማለት እዩ። ሕጂ ናብኣ ክመጽእ እየ። ጽቡቕ ኣበይ ቀሺ ድብለን ዘሎ፣ ሎሚ እውን ከምኡ እዩ ዘሎ። ኣብ ሓድሽ ኪዳን ከ እዚ ኩነታት እዚ ከመይ ኣሎ? ምስቲ ናይ ኣገልግሎት ክህነት ከ ከመይ ገይሩ እዩ ዝፈላለ ኢና ክንርኢ ዝደሊ ዘለኹ። እዚ ርኢኹማ እንተሊኹም ዘጸኣት ረኣይዋ እሞ ኣብ ሓድሽ ኪዳን እንተሪእና ድማ ረኣዩለይ እሞ ኣብ ራእይ ዮሃንስ 5፣ ራእይ ዮሃንስ 5 ካብ 8 ክሳብ 10 ዘላና። ቀዳማይ ጴጥሮስ ንርኣይ ሓራይ። ቀዳማይ ጴጥሮስ ምዕራፍ 2 4ን 5ን። እሳ ኸዓ 4ን 5ን? ቀዳማይ ጴጥሮስ ምዕራፍ 2። እዋ፣ ምዕራፍ 2፣ 4ን ክልተ ኣለዋ፣ 5ን። ካብ 4ን 5ን፣ ካብ 9ን 10ን ኣለዋ። ኦኬ። ኣነ ሓንቲ ከንብበልኩም እየ፣ እንተላይ ግዜ እውን ክንቁጥብ ምእንቲ። እሺ። ኣነ ከንብበልኩም እየ። ቀዳማይ ጴጥሮስ ምዕራፍ 2 ፍቕዲ 9። ንስኻትኩም ግና ደግነት እቲ ካብ ጸልማት ናብ ዘገርም ብርሃን ዝጸዋዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። ሪኹም እሞ? ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዘውፅኣኩም ምእንቲ ክትነግሩ። እቶም ዝወፁ እዮም እዚኦም ሕጂ፣ እቶም ዝወፁ እዮም ክነግሩ ከዓ ዘለዎም። ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም እዩ። እዚ ንመን ዝተዋህበ እዩ? ናይ መንግስቲ ክህነት ንመን ዝተዋህበ እዩ? ንኹሉ ሰብ። እቶም ድሕነት ኣምላኽ ዝተቐበልዎ ዝኣመንዎ፣ ካብ ጸልማት ናብ ብርሃን ዝወፁ ኩሎም ብክርስቶስ ዝኣምኑ ሰባት፣ እዚ ሓላፍነት ወይ እዚ ስልጣን እዚ ንዖም ኩሎም ተዋሂቦም ኣሎ። ሕጂ እዚ ነብሲ ወከፍ ሰብ ናይ ነብሱ ካህን እዩ። ምኽንያቱ ኩልና ተጸዊዕና ኢና። ንምንታይ? ናበይ? ናብ ድሕነት፣ ካብ ጸልማት ናብ ብርሃን ክንወፅእ፣ ካብ ጸልማት ናብቲ ዘገርም ብርሃን ዝጸዋዓኩም ምእንቲ ክትነግሩ ሲ፣ እዚ ክንነግር ከዓ ብስራት ክንነግር። ኣብ ራእይ ዮሃንስ 5 እንተ ደኣ ርኢና፣ ካብ 8 እያ ትጅምር፣ ካብ 9 ብዝጀምር ዋሎ። ንሳቶም ከዓ ተሓሪድካስ ብደምካ ካብ ብዘሎ ዓሌታትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። እታ ካብ ቁፅሪ 8 ትጅምረላ ምኽንያት እንተ ደኣ ክንሪኣ ኮይንና፣ ራእይ ዮሃንስ እታ ሕቶ ንቕድም ከንብበልኩም ስለ ዝደለኹ እየ። እታ ሕቶ ኣብ ራእይ ዮሃንስ ምዕራፍ 5 ካብ ፍቕዲ 8 ተዳሪና፣ ነቲ መጽሓፍ ምስ ወሰዶ ኸዓ እቶም ኣርባዕተ እንስሳ፣ እቶም 24 ሽማግለታትን ነፍሲ ወከፎም መሰንቆን ዕጣንን ዝመልአ ጽዋእ ወርቅን ሒዞም፣ እዚ ድማ ጸሎት እቶም ቅዱሳን እዩ፣ ኣብ ቅድሚ እቲ ገንሸል እዩ፣ ኣብ ቅድሚ እቲ ገንሸል ተደፍኡ። ንሳቶም ከኣ ተሓሪድካስ ብደምካ ካብ ብዘሎ ዓልየትን ቋንቋታትን ህዝብን ኣህዛብን ንኣምላኽ ዝኾኑ ሰባት ዓዲግካሉ ኢኻ። ንኣምላኽና ዝኾኑ መንግስትን ካህናትን ጌርካዮም፣ ካብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ ማሕተሙ እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመርሉ። ክብሪ ንእግዚኣብሔር ኣምላኽ ይኹን። ርኢኹሞ? ሕጂ ንስኻ እዚ ተሓሪድካስ ብደምካ ካብ ብዘሎ ዓልየት ቋንቋታትን ህዝብን ኣህዛብን ኣምላኽ ዝኾኑ ሰባት ዓዲግካሉ ኢኻ። በየናይ? ብምንታይ ገይሩ እዩ ዓዲግዎም? በታ ደሙ። ተሓሪዱስ ብደሙ ገይሩ። ንኣምላኽ ዝኾኑ መንግስትን ካህናትን። ሕጂ እዚኣ ትፈልላ ድያ? ንዋላ ሓደ ኣይትፈልን እያ ዘላ። ንኹሉ ማለት እዩ። ነቲ ደም ክርስቶስ ብእጅኡ ከም ዝፈሰሰ ኣሚኑ ዝመፀ፣ ናብ ክርስቶስ ዝመፀ፣ በዚኣ ተዓዲጉ እዩ። ዋጋኻ እዚኣ እያ። ሕጂ ኩሉ ንኣምላኽ፣ ናይ መንግስቲ ኣምላኽ ካህናት ክትኮኑ ገበረኩም፣ ኣብ ምድሪ ድማ ክነግሱ እዮም እሞ፣ ንስኻ ነቲ መጽሓፍ ክትወስዶ፣ ነቲ ማሕተም እውን ክትፈትሖ ብቑዕ ኢኻ እናበሉ ሓድሽ መዝሙር ዘመርሉ ይብል። ሕጂ ንሪኣ ዘለና ቁሩብ ትረኣየና ዘላ፣ ምናልባት ሓሊፍኩማ ከዓ ስለ ዝነበርኩም፣ ርኢናያ ስለ ዝነበርና ቅድም ኢልና፣ ኣነ ምብራህ ተድልያ ወይ ክንደግማ ከነጽንዓ ተድልየና እያ። እዚ ሓፈሻዊ ንኩሉ ሰብ ዝተዋሃበ ክህነት እዩ። ሕጂ ኣብ ሮሜ 12 ኣብ ሮሜ 12 ምዕራፍ ፍቕዲ 1፣ እምበኣርሲ ኣሕዋተይ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግሎትኩም እዩ። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ሕጂ ሪኢኹም ከመይ ዝበለ መስዋእቲ ኢና ነቕርብ? ነፍሲ ወከፍና ካህናት ኢና ክንብል እንከለና ስኒ እንታይ ዓይነት መስዋእቲ እየ ዘቕርብ? ካህን መስዋእቲ እዩ ዘቕርብ ኢልና። ካህን ኣብ ክንዲ እቲ ሓጢኣተኛ ወይ እቲ ተነሳሒ መስዋእቲ የቕርብ እሞ ናብ እግዚኣብሔር ከዓ የቕርብ ማለት እዩ። ሕጂ እዚኣ ግን እዛ መስዋእቲ እዚኣ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋእቲ ጌርኩም ከተቕርብዎ። እዚኣ ብጀካ ባዕለይ ካህን ከቕርበና ኣይክእልን እዩ ንዓይ። ኣለና ዶ ብሓንሳብ? ንሰምዕ ኣለና። ንስጋይ ኣነ ባዕለይ ገዚኤ ንፍቓድ ኣምላኽ ተኣዚዘ ሕጉን ትእዛዙን ኪዳኑን ክሕሉ እየ ኢለ መስዋእቲ ገይረ እንተዘየቕሪበያ ካህን ንዓይ ከምኡ ገይሩ ከቕርበና ኣይክእልን እዩ። እቶም እቲ ሕጂ ኣብ ንስሓ ክንቀርብ እንከለና ንእግዚኣብሔር ክንረኽቦ እንተ ደኣ ኮይንና ናብ ካህን ክንመጽእ እንከለና እንታይ ኢና ጌርና ዘለና? ንነብስና መስዋእቲ ጌርና ኣለና። እዚ ኣብ ሓጢኣት ጸኒሐ ከለኺ እዚ ነገር እዚ ግደፍዮ፣ እዚ ንእግዚኣብሔር ባህ ዘብል ኮይኑ ክቐርብ ምእንትሲ በዚ መንገዲ እዚ ክኸይድ ኣለኒ ኢልና ወሲንና ኢና ንመጽእ። ከይወሰንና ኣይኮንናን ንመጽእ። ሽዑ ካህን ከገድደና ኣይክእልን እዩ። ክርስቶስ እውን ኣየገደደን። ብፍቓድኩም ብፍታውኩም ምስ መጻኹም እሞ ግን እትረኽብዎ ረብሓን እትረኽብዎ ህይወትን እትረኽብዎ በረኸትን እዚ እዩ ኢሉ ዝንገሮም፣ እሱ እዩ ዝንገረና። ስለዚ ሪኢኹም ኣለኹም እታ ንኹልና ካህናትን መንግስቲ ካህናትን ክንከውን ተገድሰና እዚኣን እዚኣ እያ እታ መስዋእትና ከዓ ስራሕና ከዓ። እዚ ካብቲ ናይ ኣገልግሎት ክህነት ኣዝዩ እዩ ዝፍለ፣ ኣዝዩ እዩ ዝፍለ። ከምዚ እናበለ እንከሎ ኣብ ሓድሽ ኪዳን እቲ ኣምላኽና ዘይልወጥ ኣምላኽ እዩ። ኣብ ብሉይ ኪዳን ዝነበረ ኣምላኽ ኣብ ሓድሽ ኪዳን ዝነበረ ኣምላኽ ንሱ ባዕሉ እዩ። እቲ ሽዑ ዝሃቦ ኣድማሳዊ ወይ ንኹሉ ዝኸውን ክህነት ኣብ ሓድሽ ኪዳን እውን ኣየቋረጾን። ኣብ ብሉይ ኪዳን ኣድማሳዊ ክህነት ሂቡ እዩ። ፍሉይ ክህነት ድማ ሂቡ እዩ። እንታይ እቲ ፍሉይ ክህነት ዝሃበ? ካብ ነገደ ሌዊ ካብ ደቂ ኣሮን ካህናት ክኾኑ ብፍሉይ ብንጹር ኣቐሚጥዎም እዩ። ሕረ እዚኦም ካብዚኦም ክህነት ዝኾኑ ኢሉ ክፈሊ ከሎ ኢና ንርኢ። ካብ ለዋውያን ማለት እዩ። ንክህነት ጥራይ ኢሉ ክምዝዞም ከሎ ንሪኦ ማለት እዩ። ነቲ ክህነት ናይ ኣገልግሎት ክህነት ናይ ኣሮን ንኣብነት ቆሬን ዳታንን ኣቤራንን ዝበሃሉ ነቲ ኣድማሳዊ ክህነት ተዋህቦም ስኒ ካብኡ ደረቶም ሓሊፎም ናብቲ ናይ ኣገልግሎት ክህነት ከገልግሉ ኢሎም ምስ ኣተዉ እዮም መሬት ሃሂላ ዝወሓጠቶም። እዮም ኣለኹም እቲ እግዚኣብሔር ዝሰርዖ ከፍርሱ ምስ ተረኽቡ እዮም መቕዘፍቲ ዝወረዶም። እዚ ኸዓ መምሃሪ ንኹሎም እስራኤላውያን ይኹን ይብል እግዚኣብሔር ኣምላኽ ብዛዕባ ኣብ ብሉይ ኪዳን ክንርኢ እንከለና ማለት እዩ። ሓንሳብ ክንህሉ ተስፋ ገብር። ናይ ኣገልግሎት ክህነትን ኣድማሳዊ ክህነትን። ኣድማሳዊ ክህነት እንታይ ማለት እዩ? ንኹልና ካህናት ኢና። ሕጂ ካህን ዲኺ ካህን ዲኻ ክብልኹም ከለዉ ገለ ገለ ቃላት ኣለዋ ኣብ ቤተክርስትያንና ዘሕፍራና ስለ ዘይንፈልጠን ማለት እዩ። ዳግማይ ዶ ተወሊድካ ኢኻ ዝብል ቃል ክንሰምዖ እንከለና የሰክፈና እዩ። ሓቀይ ዶ? ካልኣይ ዶ ተወሊድካ፣ are you born again Christian ገለ ተኢሎምና የስ ክንብሎም ክንክእል ክንበቅዕ ኣለና። ምክንያቱ ካብ ማይን ካብ መንፈስ ቅዱስን ዳግማይ እንተዘይወሊድኩም ህይወት የብልኩምን ኢልና ተጠሚቕና ኢና። በዚ ህይወት እዚ ሓሊፍና ኢና። እቲ ፍልልይ ዳሕራይ እዩ ዝመጽእ። በቲ መንገዲ ዶ ትዓቢ ኣለኻ ዝብል እዩ ክምልስዎ ዘይክእሉ ንሳቶም፣ ንሕና ግን ክንምልሶ ዘለና። እወ ተወሊደ ግን ይዓቢ ኣለኹ፣ ኣብ ጉዕዞ ኣለኹ፣ ናብ ፍጽምና ክበጽሕ ምስ ጎይታ ይጓዓዝ ኣለኹ። ክርስትና ጉዕዞ እዩ። እቲ ዝዕወት ከኣ ዝወደአ እዩ እምበር ዝጀመረ ኣይኮነን። እታ ምውላድ መጀመርታ እያ ናይ ህይወት። ኣብ እርግና ምብጻሕ፣ ኣብ ዓወት ምብጻሕ፣ ኣብ ኣኽሊል ምጭባጥ ግን ነቲ ጉዕዞ ክትፍጽሞ ኣለካ። ከምዚ ጉያ ወይ ተቐዳደምቲ ምስ ጀመሩ ኣይኮኑን ዝሽለሙ፣ ምስ ወድኡ እሞ ተዓወትቲ ኮይኖም ምስ ዝርከቡ እዮም ዝሽለሙ። ኣብዚኣ ድማ ካህን ዲኻ እንተ ደኣ ኢሎምና፣ እወ ካህን እየ። ካህን ንነብሰይ ንህይወተይ መስዋእቲ ገይረ ንእግዚኣብሔር ባህ ተብል ቤተ መቕደስ ኮይና ክትቀርብ። ነብስና ስኒ ቤተ መቕደስ እያ፣ መስዋእቲ እያ ኸኣ ንእግዚኣብሔር። ባህ ዘብል መስዋእቲ ጌርካ ንስጋኻ ኣቕርባ። እሱ ዝፈትዋ፣ እሱ ክሓድረላ ዝብህጋ ጌርካ ኣቕርብያ፣ ጌርካ ኣቕርባ። ሕጂ እዚ እንታይ ይኸውን ኣለኹ? ካህን ይኸውን ኣለኹ። እዚኣ ካህን ከቕርበኒ ከምኡ ገይሩ ኣይክእልን እዩ፣ ከገድደና ኣይክእልን እዩ። ኣብተን ናይ በዓል ዳታንን ናይ ቆሬን እሱ ጥራይ ዘይኮነ ካልኦት ንኣብነት እንተ ደኣ ርኢናዮ ኣብቲ ኣንቢብኩሞ ተስፋ ገብር ኣንቢብኩሞ ክትኮኑ እቲ መፅሓፍ፣ ንጉስ ሳኦል ነቢይ ሳሙኤል ምስ ደንጎዮ መስዋእቲ ባዕሉ ኣቕሪቡ። እግዚኣብሔር ከኣ ንመንግስትነቱ ካብኡ ቀሊሉ ተረኺቡ ካብኡ ክወስዳ ከሎ መንግስትነቱ ከጥፍእ ከሎ ንሪኦ። ምክንያቱ ዘይግብኦ ደረት ሓሊፉ ማለት እዩ። ካልእ ንጉስ ኦዝያ ኣብ ቤተ መቅደስ ኣትዩ ክዓጥን ዘይግብኦ፣ ካልእ ኩሉ ሰሊጥሉ እንከሎ ክዓጥን ዘይግብኦ እንከሎ ኣብ ቤተ መቅደስ ኣትዩ ክዓጥን ምስ ደለየ ካህን ኣዛርያ እንታይ ኢልዎ? እዚ ሲ ነቶም ነዚ ክገብሩ ዝተዋህቦም ኣገልገልቲ ካህናት እምበር ናትካ ኣይኮነን። እቲ እቶም እዚ ቦዚ ነዚ ክብል ከሎ እኮ እቲ ናይ ኩሉ ኣድማሳዊ ዝኾነ ንኩሉ ንሓፈሻ ዝወሃብ ክህነት ረሲዕዎ ማለት ኣይኮነን። ግን ኣይተዋህበትካን እዚኣ ንዓኻ፣ ደረት ትሓልፍ ኣለኻ ክብሎ ከሎ ብኡ ንብኡ ከዓ ለምፂ ክወቕዖ እንከሎ ኢና ንሪኦ። ምክንያቱ ደረቱ ሓሊፉ። ካህን እንተ ደኣ ነይሩ ኮይኑ ምንም ክግብር እግዚኣብሔር ክቁጥዖ ኣይነበሮን። እዚ ኣብ ብሉይ ኪዳን ክልቲኡ ኣገልግሎት ከም ዝነበረ፣ ኣብ ሓድሽ ኪዳን ድማ ክልቲኡ ክህነት ኣሎ። እቲ ኣድማሳዊ ክህነት ከምዚ ዝረኣናዮ ሮሜ 12 ምዕራፍ 1 ረኣይዋ ኢኹም። ንሕና በቲ ደም ክርስቶስ፣ ራእይ ዮሃንስ 5 ካብ 8 ክሳብ 10 ዘሎ እንተ ደኣ ርኢናዮ፣ ብደሙ ዝተዓደግና መንግስትን ካህናትን ክንከውን፣ እዚኦም ከኣ ነቶም ንስጋና ባህ ዘብል መስዋእቲ ጌርና ናብ ኣምላኽ ከነቕርብ ናይ ነፍሲ ወከፍና ሓላፍነት ክህነት እዩ እዚ። ምክንያቱ ካልእ መስዋእቲ ገይሩ ከቕርበና ዝኽእል የለን። እተን ክትርእይወን ምእንቲ እተን ናይ ዳታንን ኣቤሮንን ዝረኣናዮ እንተኮይና፣ ለዋውያን 16 1 ክሳብ 3 ዘለዋ፣ ዘኍልቍ 16 36 ክሳብ 40 ዘሎ እንተ ደኣ ርኢናዮ፣ ናይ ንጉስ ሳኦል ድማ ቀዳማይ ሳሙኤል 13 ኣሎ። ንጉስ ኦዝያ ድማ ካልኣይ ዜና መዋእል 26 ኣሎ። ጽቡቕ ዝኾነ እንታይ ሽሙ እዩ፣ ከነንብቦ ጽቡቕ ይመስለኒ። ኣብ ቤተ መቕደስ ኣትዩ ክዓጥን እንከሎ ናይ ኦዝያ ብፍላይ ኣገዳሲ እዩ። ስለዚ ኣገዳሲ ኣድማሳዊ ክህነት ኣብ ሓድሽ ኪዳን እንተርኢና ድማ ልክዕ ከምዚ ክንሪኦ ዝጸናሕና ኣብ ቀዳማይ ጴጥሮስ ምዕራፍ 2 ኣሎ፣ 4ን 5ን 9ን 10ን ኣሎ። ኣብ ራእይ ዮሃንስ 5 ልክዕ ከምታ ኣብ ዘኍልቍ ዝረኣናያ ምዕራፍ 5 ፍቕዲ 8 ክሳብ 10 ኣላ። ከመይ ዝበለ ተሓላፍነት ናይቲ ኣድማሳዊ ክህነት ኣብ ብሉይ ኪዳን ትእዛዛተይ እንተሓሊኹም ኪዳነይ እንተሓሊኹም ይብለና። ኣብ ሓዱሽ ኪዳን ድማ ንእግዚኣብሔር ንኣምላኽ ባህ ዘብል ንስጋኹምሲ ንኣምላኽ ባህ ዘብል መስዋእቲ ጌርኩም እንተቕረብኩማ ይብል። ከምዚ ከተቕርብዋ ኣለኩም ይብል። መስዋእቲ ጌርካ ትእዛዙ ምሕላው ንህይወትካ ንነብስኻ ንእግዚኣብሔር መስዋእቲ ጌርካ ምቕባል ቤተ መቕደስ ኣምላኽ ምዃና ፈሊጥካሲ ኣምላኽ ዝብህጋ ክሓድራ ከምቲ ክርስቶስ ቤተ መቕደስ ንስግኡ ቤተ መቕደስ እያ ኢልዋ። ኣብ ሰለስተ መዓልቲ ክትፈርስ እያ ኢሉ ንኣይሁድ ክነግሮም ከሎ ተደኒቖም ጥራይ ነቲ ህንፃ መንደቕ ሓሲቦም ማለት እዩ። ስለዚ እቲ ናይ ኣገልግሎት ክህነት ከደኣ ኣብ ሓድሽ ኪዳን ከመይ ይመስል እንተ ደኣ ርኢና ድማ እሱ ኣገልግሎቱ ወዲኡ ክርስቶስ ማለት እዩ ናብ ሰማይ ኣብ ዝዓርገሉ እዋን ኣገልግሎቱ ወዲኡ ክሓልፍ እንከሎ እታ ስልጣን ናይ ኣገልግሎት እታ ስልጣን ናይ ክህነት ክርስቶስ ባዕሉ ንሱ መሰውኢ ንሱ መስዋእቲ ንሱ ከዓ ሰዋኢ እዩ። ናይ ክርስቶስ ረእይወን መስዋእቲ ባዕሉ እዩ ንነብሱ በጃ ገይርዋ። ካህን ባዕሉ እዩ ነቲ መስዋእቲ ዘቕረበ። መሰውኢ ድማ ባዕሉ እዩ። ኩሉ ንሱ እዩ። ንዓና ድማ እንታይ ኢልና? ቤተ መቕደስ ኣምላኽ ኢኹም። ሕጂ ንነፍሲ ወከፍና ንስጋና ንእግዚኣብሔር ባህ ዘብል መስዋእቲ ጌርና ከነቕርቦ ይድለ። ንእግዚኣብሔር ባህ ተብሎ ክትከውን ኣብታ ሮሜ 12 ዝረኣናያ። እቲ ናይ ኣገልግሎት ክህነት ከደኣ ከመይ ኣብ ሓድሽ ኪዳን እንተኢልና ድማ ንሃዋርያት እንታይ ኢልዎም? ብስም ኣብን ወልድን መንፈስ ቅዱስን እናጠመቕኩም ዝኣዘዝኩኹም ኩሉ ክሕልዉ ንኹሎም ደቀ መዛሙርተይ ክትገብርዎም እልእኸኩም ኣለኹ ኢሉ። ንመን? ነቶም 12 ሓርዩ ማለት እዩ። ንኹሉ ሰብ ከምኣ ኣይበሎን። ከምኡ ነይሩ እንተዝኸውን ኣቲ ይሁዳ ዝገደፋ ቦታ ሃዋርያት ክትክእዋ ኣድላይነት ኣይነበራን። ምክንያቱ ኩሉ ሰብ ከምኡ እዩ፣ ኩሉ ሰብ ስልጣን ተተዋሂብዎ እዩ። ነታ ብፍቓዱ ቦትኡ ዝሓደገ ይሁዳ መተካእታ ዝኸውን ግን ካብ መጀመርያ ትሒዞም ነቲ ኩሉ ጉዕዞ ናይ ትምህርትኻ ናይ መስቀልካ ምስክር ዝኾኑ ካብዚኦም ሕረ ኢሎም እዮም ኣቕሪቦምሉ፣ ብጸሎት ኣቕሪቦማ ናብኣ ዕጫኻ ኣዋዲቖሞም። ስለዚ ነታ ዝተዋህበት ሓላፍነት ናይ ኣገልግሎት ክትክእ ናብ ማትያስ ክትበጽሕ ከላ ንርኢ። እዚኦም ሽዑ ነዚ ካብ ክርስቶስ ዝተዋህብዎ ሓላፍነት ከኣ ናብቶም ቀጺሎም ዘለዉ ንሶም ዝኸድዎም ዝመሃርዎም ጳጳሳት እናሸሙ መጺኦም። እቶም ጳጳሳት ከኣ ከምኡ ንኻልኦት ጳጳሳት እናሸሙ ክሳብ ኣባና በጺሑ ኣሎ ማለት እዩ። እዚ ክሳዕ መወዳእታ ዓለም ክቕጽል እዩ። ሎሚ ክህነት የለን ንዝብሉ እሞ ሃዋርያ ጳውሎስ ይጋገ እዩ ነይሩ ማለት እዩ። መምዘኒ ከይተረፈ ኮፍ ኣቢልልና። ካህን ክኸውን ዝደሊ፣ ኤጲስቆጶስ ክኸውን ዝደሊ፣ ዲያቆን ክኸውን ዝደሊ፣ እቲ ትምኒት፣ እቲ ድልየት ሰናይ እሞ እዚ መምዘኒ እዚ የማልእ። ስለዚ ነስተውዕለለን እሞ ብጀካ ክርስቶስ፣ ክርስቶስ እሞ ሊቀ ካህናት እዩ። ሊቀ ካህናት እዩ። ከምዚ ካህን መስዋእቲ ሰዊኡ ምሂሩ ነቶም ንነብሶም ከም ጽቡቕ መስዋእቲ ገይሮም ኣቕሪቦም ናብኦም ዝመጹ ናብ ክርስቶስ ናብ ኣምላኽ ዘራኽቡ፣ ክርስቶስ ከምቲ ንዓና ኣነ ኣብ የማን ኣቦ ዘለኹ ንስኻትኩም ኩልኹም ኣብኡ ንኽትህልዉ ድልየተይ፣ ከምኡ እየ ዝደሊ፣ ኣብኡ ክህልዉ እየ ዝደልዮም ኢሉ ዝለመነልና፣ ንሕና ድማ ከምኡ ክንከውን በዚ መስርሕ እዚ ክንሓልፍ ናይ ነብሲ ወከፍና ክህነት የድሊ፣ እቲ ናይ ኣገልግሎት ክህነት ከዓ የድሊ ማለት እዩ። ስለዚ ንስ ፍሉያት ሰባት እዩ ተዋሂቡ። ነቶም 12፣ 12 ከዓ ንዝመስሉ ነቲ ኣገልግሎት ክቕጽልዎ ዝኽእሉ መሪጾም ምሂሮም ኣመሓላሊፎሞ። እዚ ዓንቶ ንመሃሮ ዝነበርና ስርዓት ኣፈጻጽማ ተቐብኦ ናይ መዓርጋት ንሪኦ ዝነበርና፣ ሓውና ማንኤል ዘቕረባ ሕቶ፣ ጽቡቕ ሕቶ። መምዘኒታት ሲ እንታይ እዩ? እንታይ እቲ መለክዒ? ናይ ኣካዳሚ ኣብቲ ግዜ እቲ ብፍላይ ሲ ነይሩ ስለ ምንባሩ እውን ኣጠራጣሪ ስለ ዝነበረ፣ ውሑድ ስለ ዝነበረ፣ ከም መምዘኒ ኣይትሪኦን ኣይትረኽቦን ኢኻ። ግን ትምህርቲ ዝተማህረ ክኸውን ከም ዘለዎ፣ ምኽንያቱ ነቲ ዕዮ ብዘይ ጸገም ክፍጽሞ ምእንቲ፣ ንኻልኦት እውን ኣምላኽ ሲ ኣብ ኮሌጅ ከይኣተዉ ንሃዋርያት ክንደይ ቋንቋታት ገሊጹሎም? 72 ቋንቋታት ኣብ ሓንቲ መዓልቲ። ስለምንታይ? ቋንቋ ነቲ ክመሃር ዘለዎ ሰብ ኣገዳሲ ስለ ዝኾነ። እዞም ሰባት እዚኣቶም ሲ በብንሰምዖ ቋንቋ ዝዛረቡ ኣለዉ። ከመይ ገይሮም እዮም ኢሎም ክሳብ ዝድነቑ ኮይኖም። እቲ ውህበት መንፈስ ቅዱስ እዩ። ነቲ ዝተዋሃብካዮ ሓላፍነት ብግቡእ ምእንቲ ክትፍጽም ኣምላኽ ከኣ መሳርሒ ድማ ባዕሉ ይህበካ እዩ። ከይትሽገሩ ዝዛረብ ኣነ እምበር ንስኻትኩም ኣይኮንኩምን ይብለና። ግዜ ትሕልወላ ግዜ። ሕራይ ኣነ ኣብዚኣ ደው ከብል እሞ ገለ ሕቶታት እንተለኩም ተስፋ ገብር ቁሩብ እዚኣ ንዓይ እውን ኣጸቢቓ ስለ ዝተንከፈትኒ እየ መሊስና ክንሪኣ ኣገዳሲት ኮይና ተሰሚዓትኒ። ኣበይ መርጌታ ድማ ከምኡ ስለ ዝሃበኒ እቲ ኣድማሳዊ ክህነትን ናይ ኣገልግሎት ክህነትን ፈሊና ክንሪኦ። ኣድማሳዊ ወይ ድማ ንኩሉ ናይ ሓባር ክህነት ማለት እዩ። ንኩሉ ዝተዋህበ ክህነት ንነብስና ካብ ኩሉ ነገር፣ ካብ ርኹስ ነገር፣ ካብ ሓጢኣት ገቲእና ንኣምላኽ ባህ ተብል ምስጋና ማለት እዩ። መስዋእቲ ጌርና ከነቕርባ ከለና ካህናት ኢና። ካልእ እዚ ኣገልግሎት ዝፍጸም፣ እዚ ስርዓ ምስጢራት ቤተክርስትያን ንሪኦ ዘለና ዝፍጽም ካህን ድማ ካህን ዝምህር፣ ዘጠምቕ፣ ዘነስሕ፣ ዘቑርብ፣ እዚ ድማ ናይ ኣገልግሎት ክህነት ይበሃል። ዝዓርቕ፣ እዚ ኩሉ ዝተምሃርናዮ ስራሕ ናይ ካህን በዚ ክንሪኣ በሪሃትልና ክትከውን ተስፋ ገብር። ገለ ሕቶ ተለኩም ወይ ርእይቶ ኣባኹም ቁሩብ ደቃይቕ ኣለዋ። ኣበይ ቀሺ ኣኽለኩም ክሳብ ዝብለና። ኣበይ ቀሺ ሓንቲ ኣላትና ንህይወት እየ። ኣቤት። ኣብታ ሕጂ ክትምህር ብጣዕሚ ጽቡቕ ንመሃር ኣለና፣ እግዚኣብሔር ይመስገን። ኣብታ ክስታይ ዝበልኩማ ግን እዚኣ ሕጂ ኢየሱስ ኣሜን ኢየሱስ ተቐቢልካ ዲኻ ክንብል ከለናስ ንሓፍር ኢና ኢልኩምን እሞ እዚኣ ንዓይ ሕጂ ቁሩብ ተይ ክትበርሃለይ ደልየ ዘለኹ ሲ ዳግማይ ዶ ተወሊድካ ኢኻ? ዳግማይ ዶ ተወሊድካ ኢኻ? ሶሪ፣ ታንክ ዩ። ዳግማይ ዶ ተወሊድካ ኢኻ? እቲኣ ጥምቀት እሳ ንዓና እሳ እያ እታ ጥምቀት። እወ እሞ እታ ጥምቀት እንድያ ከም ጥምቀት ክትብሉ ከለኹም ሲ ብመንፈስ ብስጋ ተወሊዶም ሕጂ ግን ናብ እግዚኣብሄር ናብ መንፈስ ካብ ማይን ካብ መንፈስ ቅዱስ ተወሊዶም መንፈስ ቅዱስ ተወሊዶም ሕጂ ከዓ ናብ ቤተክርስትያን ኮይኖም ቤተክርስትያን ደቂ ኣምላኽ ኮይኖም እንዲና ንብል። ሕጂ ሲ ኮይንና ኣለና። እታ ጥምቀት ሲ ኣምላኽ ኢና፣ ኣሜን፣ ኣብ ትሕቲ ኣምላኽ ኣለና ማለት እዩ። እሞ እታ ክስታይ ሲ ዳግማይ ዶ ተወሊድኩም ኢኹም ክብሉና ከለዉ ክንሓፍር የብልናን። እወ ዳግማይ ዶ ተወለድኩ ክርስትያን እየ ኣነ። ኦኬ፣ ንዓ በርከ ብንተ ኣሽሚ ሓሲበ እያ ከፅርያ ደልየ እየ። ስለምንታይ ሓደ ሓደ ግዜ ካልኦት ሃይማኖት ሲ ኢየሱስ ተቐቢልካ ዲኻ ከምዚታት ሲ ይብሉ እዮም እሞ ብከምኣ ኣይኮነትን እዛ ሕጂ ንብላ ዘለና። ተቐቢለዮ እወ። ዋላ ሕጂ እኮ ምቕባል ማለት እኮ እዩ። ንክርስቶስ ካብኡ ምውላድ እኮኒ ንዓይ ኣቦይ እንድሕር ኢለዮ ናተይ እኮ እዩ ተቐቢለዮ እንድየ ዘለኹ፣ እሱ እውን ኣይንሓፍረሉን ኢና። ተቐቢለዮ እወ። ሕጂ እቲ በቲ ንሳቶም ዝትርጉምዎ ግን ኣይኮነን። እቲ ኣብኦም ዝኸዱ ዘለዉ መስለኪ ነቲ ትርጉም ሽርጥጥ ዝኣትዎ ካብኡ ንንዮ ዘሎ እዩ። ዳግማይ ተወሊድካ ክብሉ ከለዉ ኣኺልካ እዩ ሽዑ ጸዲቕካ ኢኻ። ንክርስቶስ ተተቐቢልካዮ ብኣፍካ እንድሕር ዲክሌር ጌርካዮ ጸዲቕካ ኢኻ ዝብል ትርጉማት እዮም ዝህብዎ። ኦኬ፣ ንዓ ክትበርሃለይ ደሊ። እወ፣ ሕጂ ንሕና ግን እወ ዳግም ተወሊደ እየ፣ ኣነ ወዲ እግዚኣብሄር እየ፣ ኣነ ጓል እግዚኣብሄር እየ፣ ጓል ክርስቶስ እየ። ሕጂ ምስ ክርስቶስ ክዓቢ ግን ኣለኒ፣ ክስዕቦ ኣለኒ፣ ሰዓቡኒ ኢሉ። ሕጂ እንድሕር ተወሊደ ገዲፈዮ ካብኡ ሃዲመ እንተልየ ከምቲ ጥፉእ ወዲ ናይ ምምላስ ዕድል እንተ ዘይረኺበ እቲ ንዓይ እቲ ምውላድ ይጠቕመኒ? ተወሊደስ ኣብቲ ቤት ክዓቢ ኣብቲ ቤት ክነብር ክኽእል ኣለኒ ክሳዕ መጨረሽታ ማለት እዩ። መፀዋዕታ ናብ ክርስቶስ ኩሉ እዩ ዝቐርቦ፣ ንኩሉ እዩ ተዋሂብዎ። እቶም መሪፆሞ ኣብኡ ዝፀንዑ ግን ውሑዳት እዮም። ዝጠዓምዎ ዝረኣይዎ ዝጀመርዎ ግን ብዙሓት እዮም። ጀሚሮም ዝገደፍዎ ከዓ ብዙሓት እዮም። ድሕነት ሕጂ ድሕነት ናህና ሰለስተ ደረጃ ሰለስተ ኩነታት ይግለጽ። ድሒነ እየ፣ እድሕን ኣለኹ፣ ክድሕን እየ። እታ ድሒነ እየ ትብል ዳግም ተወሊደ እየ። I am born again Christian፣ ካብ ክርስቶስ ብጸጋ ጥምቀት ተወሊደ እየ። እድሕን ኣለኹ ድማ ኣብ መንገዲ ጉዕዞ ኣለኹ። ምኽንያቱ እቲ ጉዕዞ፣ እቲ ጀርኒ ክፍጽሞ ኣለኒ። ክሳዕ መወዳእታ እሙናት ኩኑ እሞ ሽዑ ኣኽሊል ዓወት ክበኩም እየ። ሓቀይ ዶ? እወ። እንድሕር ኣብ መንጎ ኣቋሪጽካዮ እቲ ማራቶን፣ ከም ዝነበርካ እውን ዝዝክረካ ኣይትረክብን ኢኻ። Thank you ኣቦና፣ ቃለ ህይወት የስምዓልና። እዚአን ከይንሓፍረለን ማለት እየ። ካህናት ዲኹም ዝብል፣ እወ ካህናት ኢና። ካህናት ግን ነዘን ክንብለን ዝጸናሕና ረቋሒታት ከነማልእ። እቲ ናይ ኣገልግሎት ተኾይኑ ንውሱናት እዩ ተዋሂቡ፣ ናይ ዕዮ ንዓታቶም እያ። ናይ ሓባር እቲ ንኹሉ ዝኸውን ክህነት ግን ኣነ እውን ካህን እየ። ኣብ ገዛኹም ሲ ባዕልኻትኩም ጸሎት ጌርኩም፣ ባዕልኻትኩም ባሪኽኩም ንደቅኹም ትምግቡ ኢኹም። ከምኡ ክንገብር መቸም ቤተክርስትያን ገዛና ሲ ኣብ ቀሺ ዓንቶ ኣልዒልዋ ዝነበረ ቤተክርስትያን እያ፣ ገዛናስ ቤተክርስትያን እያ። ቃለ ህይወት የስምዓልና። ኣገልገልቲ ናይታ ቤተክርስትያን ድማ ንሕና ኢና፣ ኣቦን ኣደን እዮም። እንታይ ምስ ኮና ኢና መዓርግ ተሸይምና ተቐቢእና ዲና? ኣይኮንናን። እቲ ኣድማሳዊ ክህነት ተጠቒምና ነታ ቤተክርስትያን ናቲኣ ከነገልግላ ክንክእል ኣለና። ኣበይ መርጌታ ሓንቲ ጥቕሲ በኒ ኣሎ። ካልኣይ ቆሮንጦስ ምዕራፍ 2 ፍቕዲ 1፣ ምዕራፍ 1 ፍቕዲ 10። ንሱ ካብ ክንድዚ ዝኣክል ሞት ኣድሒኑና የድሕነና ድማ ኣሎ። ንዳሕራይ እውን ከም ዘድሕነና ብኡ ተስፋ ንገብር ኣሎና። ብጣዕሚ ጽብቕቲ። ነዛ ዝበልክኹም ጉዕዞ ድሕነት ኣብ ቤተ ክርስቲያንና ድሒንና ኢና፣ ንድሕን ኣለና፣ ክንድሕን ኢና። እስቲ ቦና ድገምዋ እታ ካልኣይ ቆሮንጦስ ምዕራፍ 1 ፍቕዲ 10። ኦኬ፣ ምዕራፍ 1 ፍቕዲ 10። Thank you። ኢኹም ኣለኹም። ንሱ ካብ ክንድዚ ዝኣክል ሞት ኣድሒኑና እዩ። ተወሊድና ኢና፣ ዳግም ተወሊድና ኢና። የድሕነና ድማ ኣሎ። ሕጂ ድማ ኣብ ቤቱ ቃሉ እናሰማዕና፣ ንስሓና እንዳወሰድና፣ ቅዱስ ቁርባንና እንዳገበርና፣ መዓልታዊ ንድሕን ኣለና። ኩሉ ግዜ መዓልታዊ ብምሕዳስ ሓሳብኩም ተለወጡ፣ እንዳዓበና ንኸይድ። ከምዚ ቆልዓ ትውልድ ኣቢሉሲ ብሓንቲ መዓልቲ ኣይጎይን እዩ። ኮፍ ክብል እዩ፣ ደው ክብል እዩ፣ ታተ ክብል እዩ። ሽዑ ምጉያ ይጅምር። ንዳሕራይ እውን ከም ዘድሕነና ብኡ ተስፋ ንገብር። ክንድሕን ኢና ኢልና ድማ ተስፋ ንገብር። ሕራይ እሞ እዚኣ ክትኣኽለና እያ። ቃለ ህይወት የስምዓልና ኣቦና። ኣሜን። ቃለ ህይወት ንኹልና የስምዓልና። እግዚኣብሔር ኣምላኽና ተመስገነ ይኹን። ንዝመጽእ መደብ ናብ መርጌታ ክበኩም እታ መድረኽ ገለ መጠቃለሊ እንተለዎ ናብኡ ከሕልፈኩም እየ። ከመይ ጸኒሕኹም? ከመይ ጸኒሕና ህዝበ እግዚኣብሔር? ይስማዕ ኣሎ ድዩ? እወ፣ ይስማዕ ኣሎ። ሕራይ፣ ከም ቃል እግዚኣብሔር፣ ከም ፍቓድ እግዚኣብሔር መሰረት እዚ ምስጢረ ክህነት ዝብል ታሽዓይ ካብዞም ምስጢራት ንሎሚ ዝወዲእናዮ ኣለና። ሓደ ሓደ ሕቶታት ተሊና ኣብ ዝመጽእ ግዜ ናብኡ ክንጅምር ንኽእል ኢና። ቀጺሉ ንቐጽሎ ብድሕሪኡ እቲ ከምቶም መጽሓፍ ሒዝና ዘለና ርኢናዮ ኣለና። ናብ ምስጢረ ክህነት ወይ ናብ ተክሊል ኢና ክንሰግር። ተክሊል ከኣ መሰረት፣ እቲ መሰረት እንድሕር ጸኒዑ እቲ ድባብ ይጸንዕ፣ እቲ ዘርኢ ቅዱስ ተኾይኑ እቲ ፍረ ከኣ ቅዱስ ይኹን ይብል ከም ዝብል። ስለዚ ብሓፈሻ እቲ መጽሓፍ ነንብቦ። እቲ ክኸውን ዘለዎ ሕጊ ቃል ኪዳን እግዚኣብሔር ዝሰርዖ ከመይ እዩ? ሕጂ ኸ ከመይ ኣሎ? እንታይ እዩ ክንገብር ዝግብኣና? ኣብዘን ሰለስተ እዚአን ከተኩር ኢና። ነቦና በይ ቀሺ ተስፎም ቃለ ህይወት የስምዓልና። ዝሰማዕናዮ 30ን 60ን 100 ሰናይ ፍረ የፍርየልና። ከምቲ ልሙድ ኣቦና ኣበይ ቀሺ ወልደ ትንሳኤ ብጸሎት ክዓጽውልና ነቦና ኣበይ ቀሺ ወልደ ትንሳኤ ብትሕትና ናብ ኣውደ ምሕረት ዕድም። ትርቀን ባሺ። ሕራይ ኩልና ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና እተመስገነ ይኹን። እንኳዕ ድማ ነዚ ናይ ሰሉስ መደብ ትምህርትና ኣብዚ ሓድሽ ቤት ንመጀመርያ ሰሉስ ክንጅምር እግዚኣብሔር ኣብቅዓና። ኣሜን። ብዙሕ ዓመት ተጸበናዮ። ብዙሕ ዓመት ድማ ከም ሰባት ግቡእና ክንገብር ኢልና ላዕልን ታሕትን ዝበልናሉ፣ ብጸሎትኩም፣ ብገንዘብኩም፣ ብግዜኹም፣ ብጉልበትኩም፣ ብኹሉ ነገር እግዚኣብሔር ኣወፊኹም። እዚ ድማ እግዚኣብሔር ኣብ ፍጻሜ ስለ ዘብጽሓና ሕጂ እውን ክብርን ምስጋናን ንእግዚኣብሔር ኣምላኽና ይኹን። ነቦና ኣቦይ ቀሺ ተስፎም ድማ ቃለ ህይወት የስምዓልና። ኣብታ ኣብ መወዳእታ ተዛረበና ኣቦና ኣቦ ቀሺ ተስፎም፣ እታ ኣድማሳዊ ክህነት እትብል ዝያዳ ከነተኩረላ። ምኽንያቱ ኣብ ቤተ ክርስቲያን ጥራሕ መጺና ቤተ ክርስቲያን እያ። ካህናት ክንረክብ ከለና ድማ ጥራሕ እንተ ደኣ ኮይኑ እቲ ካህናት ኢልና ስቕ ክንብል፣ ኣብ ሰሙን ክንደይ ግዜ ኢና ንመጽእ ንቤተ ክርስቲያን? ሓደ መዓልቲ፣ ክልተ መዓልቲ። ኣብ ገዛና ግን መዓስ ኣለና? ኩሉ ግዜ፣ ኩሉ መዓልቲ ኣለና። እሞ ቤተ ክርስቲያንና ንእሽተይ ቤተ ክርስቲያን ምዃና፣ ኣብ ገዛና ድማ ገገዛና ነናይ ገዛና ካህናት ምዃንና ተረዲእና፣ ንቤትና ከም ቤተ ክርስቲያን፣ ንነብስና ድማ ከም ካህናት ወሲድና፣ እቲ ኣብ ገዛና ክንገብሮ ዝግብኣና ክንገብር እግዚኣብሔር ይሓግዘና። ምናልባት ከምቲ ኣቦና ኣቦ ቀሺ ተስፎም ዓንተዎ ዝጠቐሰልና፣ ኩልና ካህናት፣ ኩልና ነገስታት ኢና ዝብል፣ ካህናት ናይ ገዛ ኢና ክንብል ከለና ግን፣ እቲ ብካህን ኣብዚ ቤተ እግዚኣብሔር፣ ኣብቲ ጽላት ዘለዎ፣ ኣብቲ ቅዱስ ቦታ ዝፍጸመልና ንፍጽም ኢና ማለት ኣይኮነን። ዘጠምቐና መን እዩ? ካህን እዩ፣ ማዕርግ ዘለዎ። ዝፈትሓና መን እዩ? ተኽሊል ቃል ኪዳን ዝፍጽመልና መን እዩ? ዘቕርበና መን እዩ? እዚ ኩሉ ምስጢራት ዝፍጽመልና እቲ ብጳጳስ ዝተሸመ ክህነት ዘለዎ እዩ። ኣብ ቤተ ክርስቲያን ኣብ ቅዱስ ቦትኡ ድማ ይፍጸም። ፈሊና እንተ ደኣ ርኢናዮ ግን ኣብ ገዛና ከምቲ ኣቦና ክብለና ዝጸንሐ፣ ጸሊና እንተ በሊዕና፣ ጸሊና እንተ ደቂስና፣ ኣመስጊንና እንተ ተሲእና እንታይ ኢና ንገብር ዘለና? ክህነታዊ ስራሕ ኢና ንሰርሕ ዘለና። እሞ ብኸምዚ ተረዲእና ነናይ ገዛና ካህናት ኢና ኢልና፣ ዝያዳ እቲ ኣብ ገዛና ነንጸባርቆ ክህነት እንታይ እንተ ደኣ ኢልና፣ ጸሎት እዩ። ሓቢርካ ድማ ቃል ኣምላኽ ምንባብ፣ ነንሕድሕድና ድማ ብመንፈስ ምዕባይ እሞ ብኸምዚ ርኢና ክንጥቀመሉ እግዚኣብሔር ንኹልና ይሓግዘና። ደጊመ ነቦና ነቦ ቀሺ ተስፎም ቃለ ህይወት የስምዓልና። እዚ እግዚኣብሔር ኣጀሚሩ ዘፈጸመና፣ ኣብዚ ቤቱ ንሰሉስ መጀመርያ ክንጅምር እግዚኣብሔር ዘብቅዓና ድማ ምስጋና ይኹኖ። እታ መስተበቁዕ ጸሎት ናይ ሰላም ጌርና መደብና ክንዓጹ ኢና። ኩልና ኣብ ዘዘለናዮ ንጸሎት ሓፍ ንበል። በስመ ኣብ ወወልድ ወመንፈስ ቅዱስ ኣሃደ ኣምላክ ኣሜን። ምእንቲ ሰላም ጽለ ጸሎት። ከም ብሓድሽ ኩሉን ዝሕ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ፣ ምእንቲ ሰላም ዝሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና። ጸጋኻ እውን ኣፍሰልና። ጀካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኹሎም መራሕትን ሰበ ስልጣንን ድማ ብቅዱስ ስምካ ሰላም ሃቦም። ኣብ ዙርያና ንዘሎ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘሎ ጎረባብትና ብኹሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሳዕን ንዘለኣለም ኣለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዛ ሰዓት እዚኣ ተመስገን። ስለ ብህይወት ዝዓቀብካና ተመስገን። ስለዚ መኣዲ ህይወት እዚ ቃልካ ክንመሃር ዝኸፈትካልና ተመስገን። ስለዚ ኣጽሊልናሉ ዘለና ቅዱስ ቤትካ ድማ ተመስገን። ኩሉ ናትካ፣ ኩሉ ካባኻ እዩ ኮይንንላ እሞ፣ ስለ ኩሉ ህያብካ፣ ስለ ኩሉ ሰናይካ እግዚኣብሔር ኣምላኽና ንሕና ድማ ነመስግነካ። ካባና ብጀካ ምስጋና ካልእ ኣይትደልን ኢኻ እሞ፣ ኣመስገንትን መማሰውትን ግበረና። ዝሃብካና ተመስጊንና ትውስኽ እምበር ንዝሃብካ እትሕድግ ኣምላኽ ኣይኮንካን። ብዝሃብካና ስምካ ልዕል እንተቢልና እውን ንዓና እውን ኣብ ላዕላይ ሰማይ ገጽካ ክንርኢ ክፍሊ ክህልወና ደዳለኻልና ኣለና እሞ እግዚኣብሔር ኣምላኽና ኩሉ ግዜ ክብርኻ ዝገልጽ ኩሉ ግዜ ድማ ምስጋና ክኸውን ስራሕና ንስኻ ሓግዘና። እዚ ቤት እዚ ብዙሕ ተደኺምዎ፣ ብዙሕ እውን ተኸፊልዎ፣ ብዙሕ ጉልበት እውን ፈሲስዎ እዩ። ንምንታይ እዩ እንተ ደኣ ኢልና፣ ንዓኻ ንኽብሪ ንቕድስና፣ ንዓና ድማ ገጽካ ንመርኣይ እሞ ከምኡ ይኹነልና። ንስኻ እትኸብረሉ ልዕል እትብለሉ፣ ንሕና ድማ ገጽካ እንሪኦሉ ግበረልና። መርኣይ ገጽካ ተዘይኮይንና፣ ነብሲ ተዘይዓዲግናሉ፣ ተዘይተንስሕናሉ፣ ተዘይቆሪብናሉ፣ ናብ ሰማይ ተዘይጠሚትናሉ፣ መገድኻ ተዘይሒዝናሉ፣ ብህንጻ ምስራሕና ህይወት የለን እሞ፣ ንሕና ነዚ ህንጻ እዚ ክንመስል ብቓልካ ድማ እስኻ ሓግዘና። ቅዱስ እግዚኣብሔር ኣምላኽና፣ እዚ ጽቡቕ ቤት ብየማን ብጸጋም ብቕድሚት ብድሕሪት ተረኣኻዮ ደስ ዘብል ቤት እዩ እሞ፣ ናባና ክትጥምት ከለኻ ድማ ውሽጥና ድማ ቤተ መቕደስ ኮይኑ ንዓኻ ደስ ዘብል ይኹነልና። ንዓኻ ደስ ዘብል ይኹነልና። ብንስሓ ክንጸሪ፣ ብቓልካ ክንጸንዕ፣ ኣብ እምነት ክንነብር ድማ እስኻ ሓግዘና። ናትካ እምበር ናይ ካልእ ከይንኸውን፣ ብጀካኻ ካልእ መራሒ ከይህልወና፣ ብጀካኻ ድማ ንኣእምሮና ዝቋጻጸሮ ንልብና ዝነግሶ ከይህሉ እስኻ ሓግዘና። ቀሪብና ከይንርሕቐካ፣ ኣሚንና ከይንኽሕደካ ድማ እግዚኣብሔር ኣምላኽና ንስኻ ምሳና ኩን። መላእኽትኻ፣ መላእኽቲ ምሕረት ልኢካ ኣጽልለና። መዓልትና ከም ዝባረካ ለይትና ባርኸልና። ሰላም ኣሕዲርካ ናይ ጽባሕ ሰባት ግበረና። ዝወለድናዮም ኩሎም ባርኸልና። ንዓኻ ዝኾኑ ግበረልና። ነዚ ቤት እዚ ዝጥቀምሉ፣ ነዚ እምነት እዚ ሕጆም ድማ እግዚኣብሔር ኣምላኽና ሰማያውያን ዝኾኑሉ ግበረልና። ቅዱስ እግዚኣብሔር ኣምላኽና ነቶም ኩሎም ኣቦታትና፣ ኣዴታትና፣ ኣሕዋትና፣ ኣሓትና ብኩሉ ነገር ዝጸዓሩ ድማ ነቶም ዘለዉ ጸጋኻ በረኸትካ ሃበልና። ነቶም ዝዓረፉ ድማ እግዚኣብሔር ኣምላኽና መንግስትኻ ኣውርሰልና። ነዚ ቤት እዚ ኣብዚ ንኽበጽሕ እተመነዩ እቶም ዝጀመሩ እውን በታ ዝጀመርዋ ደይኮነስ ከምዚ ዓብዪ እምነት ኣንቢሮም እዮም ጀሚሮሞ እሞ፣ ነቶም ብህይወት ዘለዉ እግዚኣብሔር ሕጂ እውን በረኸትካ፣ ነቶም ዝዓረፉ ክሳዕ ነርክቦም ድማ መንግስትኻ ኣውርሰልና። ብናይ ኣዴና ቅድስት ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበየ ካህናት ወአበየ ዲያቆናት ዕዱባን ሣህሉከ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ ዐቢየ ቀሲስ በጸሎትከ ቅድስት። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ምስጋና ይብጽሓዮ። ብሩኽ ምሸት ይግበረልና። ቃለ ህይወት የስምዓና መምህር ሙሉጌታ። ኣሜን ኣሜን። ከመይ ብሩኽ ምሸት።